ሰራይኮከ ወከመ አእምር ኃይለከ ወስብሐቲከ ወከመ አእመር ኃይለከ ወስብሐቲከ እስመ ይሄይስ እስመ ይሃይስ እምኃይው እምኃይው ሳህልከ እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ በብዙኅ ጻማ በብዙ ሕፃማ ሀለወነ ንባእ ሃለወነ ንባእ ውስተ መንግሥተ ውስተ መንግሥተ ውስተ ሰንበተ ውስተ ሰንበተ ሰንበታቲሁ ሰንበታቲሁ አምላክየ አምላክየ እገይስ አብየከ እስመ ከማሁ ይቤ ሐዋርያ ሰማዕት ነፍሴ ለከ እስመ ከማሁ ይቤ ሐዋርያ እስፋሄለከ ሥጋዬ እስመ ከማሁ እስመ ከማሁ ይቤ ሐዋርያ በምድረ በዳ ሀባልቦ እጾማን በምድረ በዳ ሀባልቦ ጻም ወከመዝ በመቅደስከ አስተርአይኩከ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ ወከመ አእመር ኃይለከ ወስብሐቲከ እስመ ይሄይስ እስመ ይሄይስ እምኃይው እምኃይው ሳህልከ ከናፍር ይሴብሐከ ይሴብሐከ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ ከመዝ ባርከከ በሕይወትየ ከመዝ ባርከከ በሕይወትየ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ ወበስመ ዚአከ ወበስመ ዚአከ አነስ አነስ እደውየ እደውያ እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ ከመ ዘእምስቡሕ ወማንጉት ጸግበት ነፍሴ ከመ ዘእምስቡ ማንጎ ጸግበት ነፍሴ ከናፍሬ ፍስሐት ይሴብሐከ ከናፍሬ ስብሐት ይሴብሐ ለስምከ ወበምስካብህን እዜከረከ ወመስካየን የዘከረከ በጽባህ ወበጽባህ አነብብ ለከ አነብብ ለከ እስመ ኮንከኒ ረዳእየ እስመ ኮንከኒ ረዳእየ ወእትዌከል ወእትዌከል
ክነፊከ በጽላሎት ክነፊከ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ ተለወት ነፍሴ ድህሬከ ተለወት ነፍስየ ድኅሬከ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ ሊተሰ ሊተሰ ተወክፈተኒ የማነከ ተወክፈተኒ የማነከ እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ እምንቱሰ ለከንቱ ሐሰሱ አለ ነፍስየ እምንቱሰ ለከንቱ ሐሰሱ አለ ነፍስየ ለይግቡ ውስተ ለይቦ ውስተ መፋቃቲሃ ለምድር ወይግቡ ውስተ እደሰ ወይግቡ ውስተ እደሰ ክፍለ በእንስሳ ቆናጽል ለቆናጽል ለይኩኖ ለይኩኑ ንጉሥሰ ንጉሥሰ ይትፌሳህ ይትፌሳህ በእግዚአብሔር እግዚአብሔር እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ ወይከብር ኩሉ ዘይምህልችያሁ ወይከብር ኩሉ ዘይምህልቲያሁ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ እስመ ይትፈጸማ እስመ ይትፈጸማ ዘይነብብ ዘይነብብ አመፃ አመፃ እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ለዓለም ቅዱስ ወለዓለመ ዓለም ለዓለም ወለዓለመ እስመ ዓለም ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ በብዙ ጻማ በብዙ ጻማ አለወነ ንባዕ አለወነ ንባዕ ውስተ ሰንበተ ውስተ ሰንበተ ሰንበታቲሁ ሰንበታቲሁ መዝሙር ሰለስተ እግዚኦ እግዚኦ ሚበዝሖ ሚበዝሖ ዘይሳቅዮኒ እለ ይስሐቅዮን
ቆሞ ላይለ ብዙሃን ብዙሃን ይቤልዋ ለነፍስየ ይብልዋ ለነፍስየ እያድህነች ያድነች አምላክች አምላከች አንተሰ እግዚኦ ምስካየ አንተ አንተሰ እግዚኦ ምስካየ አንተ ክብርየ ክብርየ ወመልላድስየ ወመልላርእስየ ቃልየ ሀበ እግዚአብሔር ሀበ እግዚአብሔር ጸራይኩ ጸራይኮ ወሰማኒም ደብረ መቅደሱ ወሰማኒም ደብረ መቅደሱ አንሰ አንሰ ሰከብኩ ወኖምኩ ሰከብኩ ወነምኩ ወተንሳይኩ ወተንሳይኮ እስመ እግዚአብሔር እስመ እግዚአብሔር አንሳኒ አንሳነ እይፈርህ ማእላፈ አሕዛብ ይፈርም አእላፈ አሕዛብ እለ አገቱኒ እለ አገቱኒ ወቆሙ ላዕሌየ ወቆሙ ላዕሌየ ተንሥእ ተንሥእ እግዚኦ አምላችየ እግዚኦ አምላችየ ዋድኅነኒ ዋድኅነኒ እስመ አንተ ቀሰፍኮሙ ለኵሎሙ እለ ይጻረሩኒ በከንቱ እስመ አንተ ቀሰፍከሙ ለኵሎሙ እለ ይጻረሩኒ በከንቱ ስነኒሆሙ ስነኒሆሙ ለኃጥኣን ሰበርከ ኃጥኣን ሰበርከ ዘእግዚአብሔር አድኅኖ ለእግዚአብሔር አድኅኖ ላዕለ ሕዝብከ ላዕለ ሕዝብከ ወበረከትከ ወበረከትከ ስብሐት ለአብ ወወልድ ስብሐት ለአብ ወወልድ ወመንፈስ
ለዓለመ ዓለም ቃልየ ቃልየ አጽም አጽም እግዚኦ እግዚኦ ሃሌሉያ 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 ወይግባእ ወለቡ ጽራህየ ወለቡ ጽራህየ ሃሌሉያ ሃሌሉያ ወአጽማኒ ቃለ ስእለትየ አዝማኒ ቃለ ስእለትየ ንጉሥየኒ ንጉሥየኒ ወአምላክየኒ ወአምላክየኒ እስመ አንተ እስመ ኀቤከ እጼሊ እግዚኦ መሃቤከ እጼልየ እግዚኦ ሃሌሉያ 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 በጽባሕ ስምዐኒ ቃልየ በጽባሕ ስምዐኒ ቃልየ ሃሌሉያ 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 በጽባሕ ቀውም ቅድሜከ ወአስተሪ ለከ በጽባሕ ቀውም ቅድሜከ ወአስተሪ ለከ እስመ ኢኮንከ አምላከ እስመ ኢኮንከ አምላከ ዘአመፃ ዘአመፃ ያፈቅር ያፈቅር ወኢየሃድሩ ወኢየሃድሩ እኩያን እኩያን ምስሌከ ምስሌከ ሃሌሉያ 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 ወኢይነብሩ አማጽያን ቅድመ አዕይንቲከ ወይነብር አማጺያ ቅድመ አዕይንቲከ ሃሌሉያ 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 ጸላኢከ እግዚኦ ኩሎሙ ገበርተ አመፃ ጸላኢከ እግዚኦ ኩሎም ገበርተ አመፃ ወትገድፎሙ ወትገድፎሙ ለኩሎሙ ለኩሎሙ እለ ይነቡ ሐሰተ ለይነቡ ሐሰተ ሲደም ወጉህላውየ ብእስየ ደም ወግላዊ ያስቆርር ያስቆርር እግዚአብሔር እግዚአብሔር ሃሌሉያ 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 አንሰ በብዝኃ ምሕረትከ በውእ ቤተከ አንሰ በብዝኃ ምሕረትከ በውእ ቤተከ ሃሌሉያ ሃሌሉያ ወእሰግድ ውስተ ጽርሐ መቅደስከ በፈርዮትከ ወሰግድ ውስተ ጽርሐ መቅደስከ በፈርዮትከ እግዚኦ ምርሃኒ
እግዚኦ መርሃኒ በጽድቅከ በጽድቅከ ወበእንተ ጸላቴ አርት ወበእንተ ጸላእተ አርት ፍኖትየ ፍኖትየ ቅድሜከ ቅድሜከ ሃሌሉያ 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 እስመ አልቦ ጽድቅ ውስተ አፎሙ አልቦ ጽድቅ ውስተ አፎሙ ሃሌሉያ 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 ልቦሙኒ ከንቱ ልቦሙኒ ከንቱ ከመ መቃብር ክሱት ከመ መቃብር ክሱት ወራእይቶሙ ወሬያቶሙ ወጸልሃው ወጸልሃው በልሳናቲሆሙ በልሳናቲሆሙ ሃሌሉያ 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 ወንኖሙ እግዚኦ ወይደቁ በውዴቶሙ ኮንኖሙ እግዚኦ ወይደቁ በውዴቶሙ ሃሌሉያ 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 ወበከመ ብዝሃ ብሎሙ ስድዶሙ ወከመ ብዝሃ ብሎሙ ስድዶሙ እስመ አምረሩከ እስመ አውረዱከ እግዚኦ እግዚኦ ወይትፌስሑ ብከ ኩሎሙ ወይትፌስሑ በከ ኩሎሙ እለ ይትወከሉከ እለ ይትወከሉከ ሃሌሉያ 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 ለዓለም ይትሐሰይ ወተሃድር ላዕሌሁ ለዓለም ይትሐሰብ ወይትሃደር ላዕሌሆሙ ሃሌሉያ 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 ወይትሜኩ ብከ ኩሎሙ እለ ያፈቅሩ ስመከ ወይትሜኩ በከ ኩሎሙ እለ ያፈቅሩ ስመከ እስመ አንተ ትባርኮ እስመ አንተ ትባርኮ ለጻድቅ ለጻድቅ እግዚኦ ከመ ወልታ እግዚኦ ከመ ዋልታ ስሙር ስሙር ከለልከነ ከለልከነ ሃሌሉያ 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 ስብሐት ለአብ ወወልድ ወመንፈስ ስብሐት ለአብ ወወልድ ሃሌሉያ ሃሌሉያ
ዓለም ወለ ዓለም ዓለም ወለ ዓለም ዓለም ምህረተ ወፍታ ምሕረተ ወፍታ አሃሊለከ አሃሊለከ እዝየምር ወእልየቡ እዝየምር ወትቤህ ፍኖተ ንጹሃን ፍኖተ ንጹሃ ለከ ስብሐት እግዚአ ለሰንበት እክብ ስብሐት እግዚአ ለሰንበት ምህረተ ወፍትሐ ምሕረተ ወፍታ አሃሊለከ አሃሊለከ እዝየምር ወእልየቡ እዝየምር ወእግቤጉ ፍኖተ ንጹሃን ፍኖተ ንጹሃ ለከ ስብሐት እግዚአ ለሰንበት ለከ ስብሐት እግዚአ ለሰንበት ምህረተ ወፍትሐ ምሕረተ ወፍታ አሃሊለከ አሃሊለከ እዝየምር ወእልየቡ እዝየምር ወእልየቡ ፍኖተ ንጹሃን ፍኖተ ንጹሃ ለከ ስብሐት እግዚአ ለሰንበት ለከ ስብሐት እግዚአ ለሰንበት محر أملاخ محرنا يقرب على أملاخ يقرب لنا سلامكم لحضور السلام يوعلنا صلتنا مسواتنا نجابير أملاخنا قبل لنا ناس وزلنا صوم نسخات فتو نسخات تقبلوا صوم كن صوم ما بعد خا دقفنا أبقد مي خادو إلنا جابير أملاخي صلتنا عرنا مهلانا تقبل لنا لما نكلنا سلام كابزح نتمزح حمام فوسهم زلخم برفعيهم فحيلم زلو دماك بوم تأثيرم زلو فتحيم እግዚአብሔር አምላክና ልብዝ ጨከኑ አራህርህ ኣብ ከባቢና ናብ ሃገርና ሰላም ካን ምሕረት ካን ከተውርደልና ንልምነክ ኣለና ነዛ ዘለና ሃገር ሰላም ካባ ንዓለም ምእሳይ ካይድ ምሕረት ዘርግሓሎ ነፍሲ ዝዓረፉ ኣቦታትና ነዴታትና ንኣሕዋትና ንሓትና ነፍሲ ባረትካ ገብረ መስቀል ዘሚካኤል ተስፋ ማርያም ፅጌ ወይን ንግስቲ ኣዝየም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈላን ዝሓዘን መፀናዕ መንፈስካ ስደደልና تاسر فتح لنا بسمايات تنبر أبونا نبلنا سواء كاسم كاي كدس من قصتها تنسى فقد كام تاب سماي كم ما مدري يقولنا على تنجيرانا لما هبنا احنا نزبدلنا بدلهم كم حرقنا لهم بدلنا بسنا حتى قلنا كوكفات احنا نمبر فتنا يتتونا من قصتنا حيلا كبر نزل عالمنا تقيم امين دينا بسكر مريم انا قدس قبل ما سلام سلام لك الله وحلنا غدا نقلي خبز هون نقلي هذا جابر كويس سراوي سلام لك الله ونسخوا نسبرختي اخي رما حسنكم بروح يوم نتقى زيار مسافه سلس بركه عدنا حد قلنا فتوى يسوع كريستوس من تعالى محد من لنا امين
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረኩሙ ሀዊየ ፍቁራን ውሎ ቤተ ክርስቲያን እግዚአብሔር ይባርኩሙ ወያብርሃ እንተ አልባቢኩሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ያህል ምስለ ኩልነ ህዝበ ክርስቲያን ለዓለመ ዓለም ቅድመ ተአምር ይትነበብ ወይስሙ ህዝብ በዝነ ልቦና ስሙ ባይዛነ ብክሙ ወአንብቡ በልብክሙ ወበያ ወክብራ ውዳሴ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልነ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ ሚክርታስ ዘይጸውሮ ለእግዝእትነ ማርያም ወሰበተ ጽሕፈ አይ እዝን ዘይክል ሰሚዕቶ ወአይ ልብ ዘይክል አግምሮቶ ወአይ ህሊና ዘይክል ሀልየቶ አብጽሖቶ ወባሕቱ ንቲተ ነገረኩም መስጠነ ተኪለን እግዝእትነ ማርያም ተነገረትም አዳም ወእስከ አብርሃም ወእመ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳል አስተርአየት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገላ አቡሃ ወእምቤተ አሮን ካህን መንገላ እማ ስማ አቡሃ ያጭም እስመ ወላዲታ ሐና ለመኑቶ ወበወተ ደንግለ ህሊና ውልደ ሰብ ለመላእክት ተክሎም ወድንጋሌ ህሊና እስመ አበሱ በፍትወቱ ወረዱ ምድረ መዋዕል ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ ወመኑ ከመ እግዝእትነ ማርያም ዘኮነ ማኅደር ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲት እግዝእትነ ማርያም ትነጽእ እምእለ እግዝእትነ ማርያም ተአቢ እምኩለነ አንስት ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ወለደቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብዕት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አክብሩ በወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ታመንዋ በኩሉ ልብኩም ዘይትናፍቁ እስመ ይእቲ መድኃኒትኩም ቅድመ ስዕላ ስገዱ ሰግድ ለጀ ሰግድ ወድሰች እግዝእትነ ማርያም በከመ ወደሰች ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትነ ማርያም ቅድስት ድንግል ለተሰጎ ምኔጅ እግዚአብሔር ቃል ወፃ ምኔጅ ተፈሥሒ እግዝእትነ ማርያም ዘወፃ ምኔጅ ንላዊሄ ዘበአማን ዳሰሶ ለበቅ ጉዱ ሰወረከበቱ ወረደ ጸሎዲ በመንከብ ተፈሥሒ እግዝእትነ ማርያም ንግል እንተ ብጅ ተበትከት ማእሰረ ሔዋን ማህመሜ ዘገደፋ እግዚአብሔር ውስተ ደኝ ተፈሥሒ እግዝእትነ ማርያም ድንግል ምድር ቅድስት እንተ በጻሕች እግዚአብሔር ዘይጻኒ በልመና ብሮ ወአውሴትጅ ተፈሥሒ እግዝእትነ ማርያም ድንግል ዘአስተርአየ እምኔጅ እግዚአብሔር ቃል ዘያረበ ቅዱሳን ተፈሥሒ እግዝእትነ ማርያም ድንግል የሰምረ ብች እግዚአብሔር ይትወለድ እምኔጅ ቃል ዘንሰግድለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትነ ማርያም እሙ አንት ለዘሐዋርያሁ አነ ተፈሥሒ እግዝእትነ ማርያም ድንግል ለወለድኪ ወለአማኑኤል ዛቀበ ማኅተመ ድንግልና ጀንበለ ሙስና እምድኅረ ልደቱ ሰላም ለኪ እግዝእትነ ማርያም ድንግል እንተ ወለድኪ አምላከ እንዘ ኢይትነሣእ መሠረተ ማኅፀንኪ ሰላም ለኪ እግዝእትነ ማርያም ድንግል እንተ ወለድኪ ንጉሠ እንዘ ይትራብ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እም ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትነ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ
صلي وسأل ምህረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምር ያረግ ድንግል በክሌ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩለ ሕዝበ ክርስቲያን ለዓለመ ዓለም ወነውሩ ህቡረ የሴፎ ማርያም እንዘ ይባርክዎ ለእግዚአብሔር ወእምድኅረ ትስዓተ ወርኃ ተወልደ ሕፃን በቤተልሔም ዘይሁዳ በውስተ በዓት ወሰሜቶ አማኑኤል ወአሰረቶ መንክባትዮ ወአስከበቶ ውስተ ጐል ወከደነቶ ቆጽለ በለሶን እስመ አልቦሙ መካን ህየ ሀበ ይበይቱ እስመ ማእከለ ፍኖተ ተወልደ ወብዙኃን ሀራ ሰማይ ሞፁ እንዘ ይብሉ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ አስተርአየ መንክረ ንጉሥ ዘሰምሮ ለእጓለ እመሕያው ወመጽአ መልአክ በስሙ ዘስሙ ገብርኤል ሀበ ሰብአ ንሎት እንዘ ይተግሁ ወይሄሉ ወይዐቅቡ መርአዮሙ መልአከ እግዚአብሔር ቆመ ማእከሊሆሙ ወስብሐተ እግዚአብሔር ሰደቀ ላዕሌሆሙ ወይቤሎሙ ናሁ እዜንወክሙ አብየ ፍስሐ ዘይከውን ለክሙ እስመ ተወልደ ሕፃን መድኅን በቤተልሔም ዘይሁዳ እስመ ከማሁ ጽሑፍ ወሖረ መልአከ እምኀቤሆሙ ሀበ ሰብአ ሰገል ወዜነዎሙ ከማሁ ተንሥኡ እሉ ሰብአ ሰገል እንዘ ይመርሖሙ ኮከብ ወመጽአ እምኀበ ርሑቀ ብሔር ወአምጽኡ አምሃ ወርቀ ከርቤ ወሴነ ወዕጣነ ወበጽሑ ሀበ ሄሮድስ ወይቤልዎም አይቴሃሎ ሕፃን ዘተወልደ ንጉሠ እስራኤል እስመ ርኢነ ኮከበ ዚአሁ ወመጻእይነ ከመ ንስገድ ለቱ ወይቤሎሙ ሄሮድስ ባይቴ ይትወለድ ክርስቶስ ወተየውሆሙ ወይቤሎሙ ሁሩ አንትሙ ወእምከመ ረከብክሙ ግብኡ ኀቤየ ቤዘኑኒ ወአንሂ ከመ እሁር እስግድ ለቱ ወሖሩ ሰብአ ሰገል ፍኖቶሙ ወበጽሑ ቤተልሔም እንዘ ይመርሖሙ ኮከብ ወነበሩ መልዕልተ ባዕድ ወበኡ እልክቱ ሰብአ ሰገል ወነሎት ውእቱ በዓት ወሰገዱ ቅድሚሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወአርኀዉ መዛግብቲሆሙ ወአብኡ አምሃ ወርቀ ከርቤ ወሴነ ወበይእቲ ዕለት ጊዜ መንፈቀ ሌሊት አስተርአዮሙ መልአክ በሕልም ከመ ይግብኡ ኀበ ሄሮድስ በእንተ ካለ ፍኖት ገቡ ወአተው ብሔሮሙ ወሶበ ሰምዐ ሄሮድስ ርጉም ከመ ተሳለቁ ላዕሌሁ ሰብአ ሰገል ወፈነወ ኀረሁ ወቀተሎሙ ለሕፃናት ዘአልቦሙ ኆልቍ ወእለ ውስተ ቤተልሔም ወአሚሃ ተፈጸመ ቃል ኤርምያስ ዘይቤ ቃል ዘተሰምዐ በራማ ጋር ወሰቀቃ ራሔል እንዘ ትቤኪ ለደቂቃ ኀቤየ ተናዘዞ ወነጊፈላህ ወሰበ ቀተሎሙ ሄሮድስ ለኵሎሙ ሕፃናት ዘአልቦሙ ኆልቍ አስተርአዮም መልአከ እግዚአብሔር ለዮሴፍ ወይቤሎ ተንሥአከ በጽባሕ ነሣ ለሕፃን ወለእሙ ወሑር ውስተ ምድረ ግብፅ ወንበር ህየ እስከ አመ እነግረከ
ወተንሥኡ ዮሴፍ እምነዋሙ ወነሣ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለፍቁር ወልዳ ወረዱ ምድረ ግብፅ እንዘ ይትልዎም መላእክት ወይመርህዎም እስከ በጽሑ ምድረ ግብፅ ጸሎታ በረከታ ይሃሉ ምስለ ዓለም ዓለም በረከታት ያለ ዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ያሉ ለኩልነ ሕዝብ ሃሌሉያ በሳይለ ምሕረት ማርያም አድኅነነ በተአምርኪ ናዛዚትነ ማኅፀን ኃይለ ውእትነ ምርሳን ወማርያም ተስፋ ለቅቡፃን ወእግዚእ ጸሎት ወዕጣን ወእግዚእ ንጹሕ ቁርባን ለናዘዘኒ ውስተ ዝመካን ወላዲተ አምላክ ማርያም በነዛ ቅረብ ለኪ ለቲቲሙ በነዳይ ቤሲ ወለዘረከቦ ምናቴ ኢሳይያስ ቤ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም ስብሐት ይደሉ ለተአምርኪ ወተአምርኪ ዘበሳ ኩላለ በጸሎታ በልመና እግዚአብሔር አምላክና ይለመነና ሰላም ከም ዘሕደረ ሰላም ይውለና ጸሎትና ወሰዓትና ይቀበለልና እንበል አቡነ ዘበሰማያት ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓረግናሎም በደለና አብሳና ይሕደገልና ካብ ክፉ አድኅነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ አሜን። አዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ክድንግል ይኽብ ስጋሁን ድንግል ይኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ በነሰረት የኽብረ ማሕፀንኩም ብሩኽ ወመልእተ ጸጋ እግዚአብሔር ምሳኺ ወበስተ ደስ ይበልካ ኃጢአትና ናሓድገለና ፍትወ ኢየሱስ ክርስቶስ ምንታና ምሕረት ለመንልና አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ
وزلفني والعالم عالم آمين سلك عبيك أسيس بصلتك يا بيري كبالك كانت قبات ونمازات أنا كما تانا أرون زكارياس كانت أبو كرسيان زوف بفتي سلك عبيك كما ذكرنا بطلتك ذكر لك نتوكيتكم وزاتك وزن ما زاتكم زارون وزكارياس كانت أبو كرسيان لبو كريفتي ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜን ይወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜን ይወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜን ይወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜን ይወዘልፈኒ ወለዓለመ ዓለም አሚን እግዚአብሔር ልዑል ይባርክ ወርቅ እግዚአብሔር ተማሰራት እግዚአብሔር ልዑል ይባርክ ወርቅ ሰራት እግዚአብሔር ልዑል ይባርክ ወርቅ እግዚአብሔር ተማሰራት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ
ቅዱስ እግዚአብሔር ጸባዖት ፍጹም ሙሉ ሰማያት ወምድረ ቅዱሳት ዘዋቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሁሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አንስ ኃይለ ወናድነነ ሚካኤል ርዳነ በጸሎትከ ለማይሰን አርጅጎ የማነ እምነገነቶ ዘሄዶ ለአዳም አቡነ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሮ ሰሊም ለወርሃ በዛቲ ዕለት ከአርባቱ ለመላእክት ሚካኤል ከመላእክት በዛቲ ዕለት መነው እግዚአብሔር ሚካኤል ከመላእክት አብያይኮ ሚካኤል እንደይፈር ኤሳው ዋዳኑ ይሁን ዋህለፎ ተለገርዳኑ ሆረ አበላባ ሁሃለሙ ዋስተዋሰቦ ኩሌ አንዲሁ ሊያሃ ራሄልሃ አጎ ዘይን ኩነቶ በና ወበሰላም ስለሰሙ ወውድቱ ተቀበሎ ኤሳው በሰላም ወፍቅር በእንደዚህ አዘዙን ከመንግስት ተቀርባሉ ለመላእክት ሁሉ ሚካኤል ከመላእክት አናስሮ ሰሊሙ ለተወሩ ሁሉናሁ ዋሰቆቴ ሀልፍን አለማለም አሜን። ሰላም ለከ ሚካኤል አሐዱ እምነ ሊቃናት ይውላን ለእግዚአብሔር እማዱ አመተፈኖከ ትኩን ረድኤተ ቴዎድሮስ ጊዜ ምራዱ ከመይቀጽል ነሐስ ሰብአ ቁል ርዕዱ ሶበ መጥባሕተከ ነጸሩ በእዱ ቅዱስ ሚካኤል ሰደማዊ ደብተራ ሀባለው ኤልያስ ሰአለን ቅዱስ ሚካኤል ቅድመ መንበሩ ለልዑል መልአክ ሚካኤል በረከቱ ይክፈለና እግዚአብሔር አምላክና እንበል። አቡነ ዘበሰማያት ሰማያት ትነብር አበና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድር ይኩን ዕለት እንጀራና ሎሚ ሀበነ ንሕና ንዝበደልና በደለና ከመ ዘሐረግና ሎሚ በደልና አብዛን ሀደገን ካብ ክፉ አድኅነና እምበረ ፈተና ይእትወና መንግሥትን ኃይልን ክብርን ዘላለም ናትካ አሜን። አዲና ብድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኸ ድንግል በሥጋኹን ድንግል ወደ እግዚአብሔር ጌታ ሰራዊት ሰላም ልክ ንስኻ በነስብረክ ክብረ ማህፀንኩም ብሩኽ እዮም ምስተጸጋ እግዚአብሔር ምሳኽ ብስደስ ብርክ ሓጥና ሃርገለና ፍጡር ኢየሱስ ክርስቶስ እንታና ምሕረት ለመነልና አሜን። ኢየሱስ ክርስቶስ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ መድኃኒት ለዘይጾሙ ከመ ይባርኩነ ይፈኑ አብታሁ ለሰባይነ ወተወነዚዮ ኢየሱስ ክርስቶስ አጽርዕቲሁ ምስሌሁ መስቀለ ሞቱ ቅድሚሁ አዘቅተ ወይነ አምልኮ ሥጋሁ አዘቅተ ወይነ ጎቦሁ ያባንን የተበላሁ ወሰደብተራሁ አመ ይዝጋቡ ለመሳለል ባህናራሁ ሥጋ ከንስ የሰዮ ወለነቃ ደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላይ ከነት መለይ ከመን ራእዮ ሰስያ ለሱራፌል ለስለት ነዳይ ወሕማሞትከ አምላካዊ ለኩስለናትዮ ለተባሰቃከ ንጸግቦ ወለነቃ ደመከ ነሰርቦ ኢየሱስ ክርስቶስ በኩረ ገዘገቦ አይሁዳዊ ከአዳሚ ነስላሴ ዛልቦ ይተወለ ማርያም ዘይለለክምቦ አይበራት ዓለም ለይሁድ ከመከል ደርሂቦ ስምዖን ወውእቱ ጻድቁ የዋህ ወይሴፈይ
ويسيبكو يرأي مدهنيتهم فسحهم لإسرائيل ونفس قدس له ورأيهم نفس قدس كما يموت يرأي مسيحهم وسلام النفس إكرامه وسبحان هو المجد الإنسان يسوع وعلى روسه وعلى قوم جابر ويجين السلام يجيو ذكر مع الذكر اسم ريا ينتهي من الذكر ذات المفهوم كما تكسب هذا الأعداء وكل الإسرائيل ونسب الساوى ومعنى القلوب نيلبس له وبارك الله سمعا ويبينا يأمر مريم نعود إلى الآن في يوم القسم والقسم لو زرع الاستقامة ولا تجر لديك القسم والقسم كما يسد لنا القوم الناس أما تماثلا ما زنك نفسي وسيدك كبور يسوس رسوس يا سماء ومد ما كسرت عيدك وردك الرج ولا زيدتك كما قبلك بزايد مراتك يسوس عدنا أبرزك صراطك يسوع صراطك يسوع صراطك يسوع صراطك يسوع زيد الزانقوس صراطك يسوع صراط قدوس ويتانان أملخنان مدحنان يس كرسوس قدس قام مقدسنان سيقام منصحنا خمتم تعرق يم تعرقنا كمتم بعين مرتك تمت كام معنا ما بعين مرتك تمتنا نفسها قرتك قائماتك قبر مسكال زمي كايل تسفى مريم تسقون قس عزيب نفس كلهم سماتات إرترانا نفس عرفتها بلنا بحزن زلو أنا نعلنا أب سماياتنا بربنا سمكاي قدس من قصات نسا فاركا خمتا بسمايكم دما مدري يكون نعلت انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أوسنا دقلنا كم كفو أدحنا النمبر فتنا يتقونا من قسن حيلين كبرن زل العالم ناتكا إمو أمين عزت يا مريم بناي قدوس جبريل ملاك سلامتا سلام لكله بحلنا خير دنقلي خير بسقاخون دنقلي خير أدى إجابة طبعات قويتا سراوي سلام لكله نسخة كأنس برختي خير فرقر سخم رخي وملئتا تسقا إجابة مساخي وفست الدسوالكي حتياتنا سريلنا نفتو ودقيس كرسس من تانا محرت لمن لنا أمين بعد بيلاطوس زموته مدر زمسرته مسرر سماياته كما قبر تتيت وتاقس كنوات مسكل وطباته بانتار مسكل قويمو
ዮሐንስ በከ እንዘይብ ወይለየ ወይለየ አማኡተከ እርሱ ከመ ነደ እሳት ውየ ቀናውን ፀሐይ ጨልመ ወርደ መኮነ ከዋክብት ወድቁ ፈተነ ከመ ኢይራዩ ዕርቃኖ ለዘአልበሶሙ ብርሃነ እንግብረ ግንፋል ሙስና ለዘመርሆሙ መዓልተ በደመና ሲሴዮሙ መና በሀቅለ ሲና ሰቀልዎ ዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ እኪተ ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተማከሉ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልድሃ ለጽዮን አስቆቀዋሁ ለመድህን ከመ እፎም መንጢት ዘይትየጽራ ገጾን ከመ አንበሳ ተንሣኢተ እምክቡድን ወአምከ ከመ ገብር ለትትከ ይታፈር ወየሰሩ ኩሎሙ ጸላእትከ ስብሐት ለከ ሰይድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም። ባረከነ እግዚኦ አምላክነ ውስተ ሰማየ ተወከፈ ጸሎተነ መሐረነ እግዚኦ ወተስሃለነ ተሳሃለኒ እግዚኦ ተሳሃለኒ ስመች ያከተ ሃሌሉያ ተሳሃለኒ ተሳሃለኒ ስመች ያከተ ከረብሲ ተሳሃለኒ እግዚኦ ተሳሃለኒ ስመች ያከተ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳተ አግብርቲከ ወአይማቲከ ገብረ መስቀል ዘሚካኤል ተስፋ ማርያም ጽጌ ወይን
ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና እናኣትዎ ዘለና ፆም ድማ ፆመ ድሕነት ፆመ ምሕረት ግበረልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ዝበደልና በደሎም ከም ዝሓደግናሎም በደልና ወሳና ሕደገና ካብ ክፉ ኣድኅነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ ኣሜን። ወዴና ማርያም ናይ ቅዱስ ገብርኤል መልአክ ሰላም ለክለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጽባኦት ቤተ ሰራዊት ሰላም ለካለሁ ስጋዋን ስብርት ኢኺ ወርሶም ረህ ኦም ለተጸጋ እግዚአብሔር እንታይ ኦ ብስግ ደስ ይበልከኝ ኃጢአትና ሰሪየልና ናፍቁር ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። وسريلاتي لنفسي يسمع بس كل كيزيو وسريلاتي لنفسي يسمع بس وسريلاتي لنفسي سبحات وداسي سبحات سبحات وداسي أعرف نفسات أكبرتك كبسات أكبرتك ገብረ መስቀል ዘሚካኤል ተስፋ ማርያም ጽጌ ወይ ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ካብ ክፉ ኣድኅነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ آمين وعدينا سنجل مريم نقص ገብርኤል መልአክ ሰላም ሰላም ብሕልናኺ ድንግል ኢኻ ስጋሁን ድንግል ኢኻ እግዚአብሔር ቤተ ሰራዊት ሰላም ንስኻ ወነስብራኺ ፍረ ማኅፀንኩም ብሩኽ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ለምንልና አሜን ኃጢአትና ስርየልና ናብ ፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን هاليلويا هاليلويا أرأيني قصك أرأيني قصك واسمه أني قالك نفسي يا حسس أرأيني قصك أرأيني قصك واسمه أني قالك نفسي قصك واسمه عني قالك
نفسي عزيزة هاليلويا هاليلويا أرأيني قصك أرأيني قصك واسمه أني قالك نفسي يا سبحات አይረፍ ነፍሳት አግብርቲከ ዋይማቲከ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግሥተ አዜብ ነፍሲ ኩሎም ሰማዕታት ኤርትራ መንገነት መንግስተ ሰማይ አርፈልና በሐዘን ዘለው ሁሉም ድማ ጸናንዓልና ዘመኑ ዘመን ምሕረት ግበረልና ንበል አቡነ ዘበሰማያት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ክድንግል ይኸ ብስታሁን ድንግል ይኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽት ይኸ ረማፀንኩም ረኺቦ ምልተጸጋ ዚያረ መሰኺዮ ስደት ብርኪ ሓጢአትና ንሓድገልና ነፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን ومدانين ኢየሱስ ክርስቶስ በለኖሙ አግብቲከ ወአይማቲከ ከመ ነፍሶ ሚያግዝ ወዘመካን ዘወረ ወሀበ ማየረፍ ወያይር ዘጋሆሙ በዘባቴ ዘራእለተ በዘይተ ዘውተርካቡ ዘበሰማያት መንግሥተ ከበላ በንዘ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለረፍተ ስልጣን በቱ እግዚአብሔር አምላክነ በእንተ ለኖሙ
أملاخنا من تسمتو بطاتنا نديتاتنا نحواتنا نحاتنا نلمنا كان مالدا كان لنا نبذل لما بوتان نمنا جلال موت النفس ربتك تهب بتان تنسى أزمة دبكا يعلتك سقوم بحبرتك كتتنسى بتزي حسة تسفح هذا ما من قصة سمايك وتورسم منا كان لنا بنت نفسات أكبرتك واي ماتيك بنت نفسات أكبرتك واي ماتيك بنت نفسات أكبرتك واي ماتيك مهلا يبديون نفسك بردك وعمادك مهلا يبديون نفسك بردك وعمادك مهلا وتسهلا نفسك بردك وعمادك قد نفسهم حراقرك بزي مكلخالهم بزي كفاتن هبهم سقوم كا بتزيد اللي زي حبرك تنسي ناي سمايات من قص خادم ما ورسهم بنت نفسات أكبرتك واي ماتيك بنت نفسات أكبرتك واي ماتيك بنت نفسات مهلا نفسك بردك وعمادك مهلا يبديون نفسك بردك وعمادك مهلا وتسهلا نفسك بردك وعمادك زيت متنا أسلامك أنت غير الله يغفرك نازوز لسبع ومنازل لسوم تقوم ومنازوز لسبع لسبع تقوم ككفل بكريستوس زبطو لك مثله ومثل قدوس منفس سبحات سلام أبو ومنفس قدوس وفقر على اجزيتنا مريم مقص مسقلو وهبت رديته وتريرها كمن ومنا كلكم اجزيء مهرن كريستوس مهرن كريستوس مهرن كريستوس مهرن كريستوس
شريا لايسون شريا لايسون شريا لايسون شريا من كل ساعة نزل عالم عالم لكل كامو ታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣሕዛብኩም ብዛትዮም ዘለካ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
እዩ በእንተ ወንጌል ቅዱስ እግዚአብሔር ስታራተ ሕማሙ ወይመይት ሎቱ ኩሎ ደዌው ምስካቢሁ አንሰይቤ እግዚኦ ተሰሃለኒ እግዚኦ ተሰሃለኒ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር كل ጊዜ يقرب على أملاخ يقرب يبللنا سلام العدل سلام يوعلنا ጸሎትና መስዋዕትና نቀበለልና ንጽድቅ الله يمرو يعدلنا بحق ወንጌል يقمنا ነፍስ ባሮቱ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስት አዜብ ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘሉ መፀናዕ መንፈስካ ሰደደልና ንበል አቡነ ዘበሰማያት በሰማያት ነበር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንትበደልና በደለ ከም ዝሓርግናሎም በደለና በስና ሕደገልና ካብ ክፉ ኣድሕነና እምበር ፈተና ይገጥመና መንግስትን ሓይልን ክብርን ንዘላለምና ናትካ ኣሜን ኣዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስቲ ብረኽቲ ኢኺ ፍረማህፀንኩም ብሩኽ እዩ ኦም ለተጸጋ እግዚኣብሔር ምሳኺ ኦም ደስ በልኪ ሓጢኣትና ንሓርገና ፍቅር ኢየሱስ ክርስቶስ ምንታና ምሕረት ለምንልና ኣሜን ምሕረት ለምንልና ኣሜን ወንጌለ መንግስቱን ጽድቁን ዘተበስር ዘወፈየኒ ወፍየካ ኣለኹ መንግሥተ ሰማያት ቀሪባላ እሞ መኑን ተነስሑ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንቆይኩን ወንጌል ማቴዎስ ምዕራፍ 9 ካብ ቁፅሪ 1 ክሳብ 9 ናብ ጃልባ ኣትዩ ተሳገረ ናብ ዓዱ መፀ እነሆ ከዓ መጻጉዕ ሰብኣይ ብዓራት ፀይሮም ናብኡ ምፅዎ ኢየሱስ እምነቶም ርኢዩ ነቲ መጻጉዕ ወደ ዓጀኻ ሓጢኣትካ ተሓዲጉልካ በሎ እነሆ ከዓ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኩም ክፉእ ትሓስቡ ኣለኹም ኣየናይ ይቐልል ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎም እንት ክትፈልጡ ሽዑ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ ተንሲኡ ናብ ቤቱ ኸደ እቶም ህዝቢ እዝርእዮም ፈርሑ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕትን ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ማእኸላ ስለዘይ ይርከብ ንስኻ ንዘላለም ናብ ኣመንቲ ክትኣቱ ኣብ ደጊኣ ክትዓፅወልካ እያ መርዓውያ ኣብ ዝመፀ ግዜ ሕፂቱ ንመርዓውያ ማዕፆኣ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣመን ከዓ ክሳዕ ዘላለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘላለም ንስርየት ሓጢኣት ብኡ ህያውን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕን ዘላለም ምስጋና ይኹኖ ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኩሑኢኻ ብርእስኻ ከውሑት እያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋ ናይ ኩሉ እዮም መፍትሒ መንግስተ ሰማያት ንዓኻ ክበካ እያ ምድሪ ዝኣሰርካዮ ብሰማይ ዝተኣስረ እያ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ከውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኹን ሓጥን በደኛም ዝኾንኩ ብቃል ባሪኻውን ፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትካ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም ተማሕፀኖም ከምኡ ሓጢኣተኛን በደኛን ዝኾንኩን ኣይንትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅ ንኹን ሓጥን በደኛም ዝኾንኩ ብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕክ ናይ ሰብኡትና ንስምባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ኣብ ጎይታ ኩሉ ሓጢኣቶም ምሕደገሎም ንስኻ ኣለዋ መፍቀር ሰብ ኢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝለሓቐ ምሕረትካ ዝበዝሐ ፃድቕና ንባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባሮትካ እውን ካብ በደልን ካብ መርገመን ኣድሕኖም ኣብ ጎይታ ብእንዛረቦን ብእንሰርሖን ብእናሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ ሞ ወጎይታ ዝተፈታሕና ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛ ዝኾንኩና ኢና ኣገልጋሊ ኢኹም ፍትሓኒ ወጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስትውዓልካን ጥበብካን መላእዮም ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣነጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣነስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለውን ዝኾን ኩሎም ዘክር ብእምነት ክርስቶስ ኣጽናዕ እዮም ነፍሳታ ግብርቲከ ዋይማቲከ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ነብሶም ምስ ኣብርሃም ይስሐቅን ያዕቆብን ኣንብርን ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝና ድሕንና ብካሕደትን ምርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ፈፂምና ከም እንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕ በልና ብጎይታና ኢየሱስ ክርስቶስ ምስኑ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሳዕ ንዘለኣለም ዓለም ኣሜን።
እግዚአብሔር አምላክና ብዕል መላእክትን ኣሕልቕ መላእክትና ጋእስትን ስልጣናትን ኪሩቤልን ሱራፌልን እንትነብር ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕል ዝኾንካ ምትሑታት ካብ ምድሪ ተንስእኻዮም ናይ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንመድሓን ሓድሽ መንገዲ መራሕኻና ጎይታ ومحرم كسب المستر كرسنا خنفلت إن أنا نجانا بخطواتك على بمكاننا أركب سرعة خلنا ناخذ دماء مسؤول جابر عبد الله الله كرسنا لما أنا تقبل بدلاش كرسنا خن أتم قناة هاي من مستر كرات خلنا نبقى بقعات قبل حياتنا روس حدنا كبنات ترحق برهان بيتنا تكبرنا ساتاويان أربوزي يقول دبال عوي حبت منفس كل سحدنا لما كان يكوي حدنا زندنا زدف نصي نسيتي نعين لبعتنا فلتتها كنافرنا ونكبوكي نقر حالو سلام هابنا صدق مهارنا لبسنا فوس حمامنا نفترة نحكي من الصياخة النفس نزق الجس وانا مستير كابو قاعد قبلنا سمعات زلو سنايم أزا زلو مسوات بزينو ونرس حاث من خان قربالك كله بزي كله كي حلنا خبانا أرحب ببزي سعر خان محلت كان نزل الغلو مستير هذا سمعوا مستير من خنفاتسم كانت النفس نسقنا توقف توت على قلنا نعخا مثل الله سمع وبها مسمح وي من نفس قدسن نسقنا نعبية كبرن نعرق الكلنا نزل عالم آمين وجعبير عملهنا نمدحنا نزعبي مستير زي مهار كنا نحن تحتات بارد كهاب قدسات مسوي إخا قلقل تخنكون زي وحات نسنا تصوع خلنا وممهرنا نزع قلقل زن سرعات قداسين نفر هاي ودقنا أبزع قدمي عبي ويثنات كأن قرب الكامة بقى مسجنا وداسين عبيتين تدلان بزلوا أما قدس كان في الصن بحيل من رأس قدس بقعات قبلنا وهو هاب ملحاني تسقى تهب እግዚአብሔር ነፍስ ወከፍ ኣብ ኩሉ ብኩሉ ነትገብር ወጎይታ ኣማሃና ኣብ ቅድሚኻ ቅብልትኻ ምትኸውን ግበረልና ወጎይታና ኣምላኽናን ንልምለካ ንማልደካና ኣለና ህዝብኻ ብምክንያት ሓጢኣቶም ብፍላይ ድማ ብዓይቢ ሓጢ ባርያኻ ብምክንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግባእ ምስኡን ምሳኻ ማዕረም ዝኾነ ማሕበይ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን هللويا أنا سبوز عمارات كبيت كأتين عام راح بدرج مقدس كاسجدية وبيتا من الأريس اللي سمع خان البيت جزء الكاي أقول لما الأفها زمر الكاي بدرج مقدس كلمة خاسجدية خانات كاتر كيلو وتسعد كن كاب حبوس دسي بلو بس ما ساعات الناس قلنا ما نتسحت من كبرت كاتر دوخا بس ينصحني كاب حاجاتي والحسب إننا ننصحن من كاب تصورني أنصحني نباريها خاب بعد أملو خادنا النسماء وحبستها كايم لك سبب حبست ملاها بالعو عدوي بنصحت صبر له وبيتا ما سوي أخذ ما أود له أبدو ما هنكازركم مسوعات سواه قلل بالكل كلمة ما كانت تكون مع الدسال خلينا رسيد ما بزيت طبعا خيط وخاص نعير وخاص وهي وتقبل سمك زعبير كاس وعبيت زعبير نويح زمن من تنبر بكل زمن هوتي محلت كايس عبني أو بيتعدهن أو بيتعكان أو بيتعدهن أو بيتعكان أو بيتعدهن أو بيتعكان أنا أبن ولن من بس قدسن نزل عالم عالم آمين مبروك والله هذا زين يسكر اسمه دهانينا
በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን زعل زياخ ندي تفريها ዛ ሰዓት زياخ ندي ተስደምምያ ሰላም እግዚአብሔር ምሳይን ምስ ኩልኹም ምን ትኸሉ ብጥሞናን ብፍርሃትን ቁሙን ጸልዩ ኩሉ ገብራ ያከብር ሰንበተ የበልከናሲር ዝገ ሀበ እግዚአብሔር የፈልጠኒ ያከብር ሰንበተ ቅዳሴ ወይዘማ መጻሕፍተ ቅዱሳተ ክርስቲያን ነቲ ቁርባን ዘናኻን ዘቕረበን ምንቶም ዘምፀን ዘክርን ኩሎ ማዕሰም ድማ ኣብ ሰማያ ዘላ ዓስቦም ሃቦም ዝበለፀ ድማ በዛዕለ እዚያና ባኻ ዘምፃልካ ባሪኻ ተቐበለሉ ቁርባን አቤል ጻድቅን መስዋዕት አበና አብርሃምን ካብታም ወለድካ ተሳንቲምካ ቤተ መቅደስ ተቐበልካ كومو بزعن وحدن حبون قل زخنا نايبارت كامهم تقبل أبايتهم كل سنة كامل قدسهم كامل رخم ذكروا أب سمع زل من قصة ذكرهم بزون نزل على ما يتحدقهم وقيتا قص كاد اللخونات كقص اللخم وقص كهبايت من السقط أخذ ما خبر خيت فلا لخنا نايت قرفنا نعمل خين مدحنين خم هيتفلن لا شلا يتفلني أولجيوس ريوس يوس كرسوس وديا وغزيابير أجيوس من تصبال ما منتون على تنين آمين كرسوس أملاخنا زحبست زنسريت حتى تزخمن تقوم بحق بيمان كعتب بيتكم مبارك بحيلها قدسهم بس كاسنا زحبست زنسريت حتى تصبخا يخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍሲ በፍታን ብሽቱን ከም ዝጎነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ ዝቅዳሴ ዝዕብየ ቅቡል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቅርባና ቤት ዝተቀበልካንን ሓውሽቲ መርከብ ንኤልያስ ኣብ እምባቀል መርዮስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለት ዝተቀበልካ ከምኡ ናይ ሓጢ ባርያኻ መባእን ቁርባኑን ተቀበል በእጅ ሓጢአት ይኹን በዛ ዓለም እዝን ብዝመፅን ሰናይ ጋፍለዮም ሎሞን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ጓሳየ እዩ ዝጎድለኒ የብለይ ናብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትርኻ ምርኩዝካኒ ጸናንዓኒ
بربارباد نموت وكان تخدكو نسخة مسايخمو خفاي فرحني نسخة بقد مقز ألاتي ما عديت سرعلي رئسي بزيت تلخيو سوء يملئو يجرب بالو بحقي سهلن محرتن بكل عدميك سعبانيين أبيت እግዚአብሔር نزل عالم كنبرين مسجانا نعم مسجانا نول مسجانا نمنفس قدوس لمن كل ساعة نزل عالم عالم آمين ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊላ ምፅውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሃዮ እውን ኩሉ ሰዓን ሂወት ነብስናን ስጋናን መንፈስናን ይኹን ወአብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ሂወትን መድሓኒትን ስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ይኹን ኩሉ ዋሂድ ጎይታና መድሓኒናን ኢየሱስ ክርስቶስ ብሩኽ ይኹን ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ይኹን ኩሉ ዋሂድ ጎይታና መድሓኒናን ኢየሱስ ክርስቶስ ብሩኽ ይኹን ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ ይኹን ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባለሞም ኩሉ ሰዓት ንዘላለም ዓለም አቦታተይን ኣሕዋተይን ምንታይን ምንትስ መስዋዕት ዝንጽልዩ እግዚአብሔር ዝለመንካዮ ኩሉ ይስማዕኻ ናይ ተወክሩ ክርስቶስ ካህናት ዝኾኑና መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደለና በደልናና መሳናን ስለገልና ኣብ ክፉ ኣድሕነና እምበር ኣብ ፈተነ ይድቅመና መንግስትን ሓይልን ክብርን ዘለዓለም ናትካ እሞ አሜን። ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ነስ ብረኽቲ ክብረ ማኅፀን ከምርኹ ምልዕተ ጸጋ እግዚአብሔር ምሳኺ ወብፅዕቲ ደስ ይበልኪ ሓጢአትና ናሓድገና ናብ ፍትወቶ ኢየሱስ ክርስቶስ መንታና ምሕረት ለመነልና አሜን። አበይት ቀሲስ ጸሎትካ ዝዘክረኒ እግዚአብሔር ንኽነትካ ሃለዋ መስዋዕትካን ቁርባንካን ብብር ገጹ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ንኸዘለነ ንስመር ኦ ጎይታ ንኸዘለነ ንስመር ኦ ጎይታ ንኸዘለነ ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ኩልክም አሕዛብ ምህረቶ ላዕሌነ ስብሐት ለወልድ ወመንፈስ ቅዱስ ይእዜነ ወዘልፈነ ወለዓለመ ዓለም አሜን። ሃሌሉያ ዓለም ዓለም ተሳሃለን ሰላም ለኵለክሙ ጉቶ ለገባር የሰናያ ሰላልየነ እግዚአብሔር ማሪ ሰናይ ነገር ዝገበረልና እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእና ንሓልዩና ነቕሪቡና ተቐቢልና ተማዕቂቡና ናጽኒዕና ክሳብ ዛ ሰዓት እዚኣ እውን ኣብፅሕልና እዩ ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ንለምኖ። ጎይታና እግዚአብሔር ኩሉ እትሕዝ ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብሪና ውሽጢ ኩሉ ግብሪ ነመስግነካ ኣለና። ስለ ዝተወርካናን ዝረዳእኻናን ዝሓለኻናን ናባኻን ስለ ዘቕረብካናን ዝተቐበልካናን ስለ ዘዕቀብካናን ዘጽናዕኻናን ክሳብ ዛ ሰዓት እዚኣ ስለ ዘብፅሕኻና ነመስግነካ ኣለና። እሱ ዋስተብቅዑ
كما يمهرنا እግዚአብሔር ወይስሐቅ ላዕሌና እግዚአብሔር ምእንቲ ክምሕረና ይቅረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንቕበል ካብ ዝብሩኽ ምስጢር ብሓድነት ንምቕባል ብቕዓት ክገብረና ሓጢኣትና ክሰርየልና ድለዩ ኦ መፍቀር ሰብ ስለዝን ለመነካለና ካብ ምሕረትካ ንደልለና ነዛ ቅዱስ ዕለት እዚኣን ኩሉ ዘመን ሂወትና ንዓኻ ብምብራህ ፍጹም ሰላም ክንበፅም ሃበልና ኩሉ ቁንዓትን ኩሉ መከራ ንሕቡ መንገድን ዝኾነ ኩሉ ግብሪ ሰይጣን ንምኽርኻ ሰባትን ምልዓል ጥላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ ካብ ዙርያ ዝቅዱስ ታቦት ዘውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ፀላእ ክንረግ ስልጣን ዝሃብከና ንስኻ ኢኻ ካብ ኩሉ ክባድ ሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ዛዕኒ ዘለዓለም ዓለም ኣሜን። ለኩልክሙ በሓድሽ ኩልን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ እንልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁርን ዘቕርቡ ክቡእ እናደለይ ዝህቦን ዘይብሎም ድልታን መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። በእንተ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ናይ ቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ድሕነት ዓለም ነብሩ ዘይብል መስዋዕቲ ከም እትኸውን እውን ኣቕዲምካ ነጊርካ ኢኻ ሕጂኻ ጎይታ ካብ ሕያውትነትካ ሰናያት ንምሕፀልና ለመፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካሪ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም ወና ንፅሃዮም ነዚ ሕብስቲ እዚ ንፁህ ክኸውን ለውጡ ኣብዚ ፅዋ ተቐድሐ ወይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ሕሩግን ፈውስን መንፈስ ቅዱስ ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ንቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበረኽ ፃሕለ ዛንቢርና ኣለና እሞ ንእዳዊ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቆሳነትን ዕረፍትን ክብርን ከባብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓት ንዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን
ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዝሕደርከሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ ንዘይሓደግኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካ ምሕጅውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩን ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማዕሰርተ ዓመፃን ክፈትዎም ክኣስሮን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂኻ መፍቀር ሰብካ ምሕረትካ ንልምን እንደለና ኣለና ምእንቲ ዞም ባረትካ ሰቡትና ንስና ኣቦታተይና ኣዴታተይና ኣሕዋተይና ሓተይን ምእንታይ ምእንትልኩም ዝኾንካ ኣገልጋሊ ይኸውን ኣብ ቅድመ መሰውኢ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልና ካዳይ ሰብ ድኻም ትፈልጥ ኢኻ እሞ ولوه مفكر سويت أقول فترة نحاتي أثناء سريت هبنا بارخنا قدسنا ناس أكبرنا نقول زخام فتحيهم أقويتا نفسها أقولتي قائماتك قبر مسكال زميكايل تسوى مريم تجوا النقص عزير نفس كلهم سماعات إرتر عرفنا عنا ما فرحسم كامل عنا قدس فاركا بمفتس أماتنا عنا ولوه أقويتنا أملخنا مدحنا يسكر صوص من تفقر سبيل بزقبر محرتين قرتان مسخام عرم حوم زغن منفس قدسن لو من كل ساعة نزل عالم عالم آمين እግዚአብሔር ምሕረቱ ሓደ ከገብረና ምን ሓደ ነዝህር ስጋኡን ደሙን ሰላም ንልምን ኣሎና አሜን ኦ ጎይታ ይቅረብ ለልና ናቱ እምነት ብንጹህ ክንሕሉ ምእንቲ ክበና ምእንቲ ሃይማኖትና ንልምን ኣሎና ሰመፈጸምታና ብርህት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና አሜን ኦ ጎይታ እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስ ነፍሳትና ንልምን ኣሎና አሜን ኦ ጎይታ ይቅረብ ለልና እግዚአብሔር ምሶም ክቁጽረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ክነስምሮ ምእንቲ ክበና ዕድሎም ክኸፍለና ምእንቲ ላይካን ሐዋርያት ንልምን ኣሎና ናቶም ሰማዕትነት ክንፍጽም ክህበና ምእንቲ ቅዱሳት ሰማዕታት ንልምን ኣለና ብንጹህ ልቦና ንሃይማኖት ቃል ብዘይጉለት ተቃንዑ ኣገልገልታ ንቤተ ክርስቲያን ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክበና ምእንቲ ርእሲ ሊቃነ ጳጳስና ኣባ አንጦንዮስን ምእንቲ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋቱን ፍርሃቱን ፍጻመ ፍጸምታ ክህቦም ጻምኦም ክቕበል ምእንቲ ቀሳውስት ንልምን ኣሎና ፍጹም ቅልጥፍና ክህቦም ምእንቲ ዲያቆናት ንልምን ኣሎና ድሌት እምነቶም ክፍጽሙ ትጋት ክህቦም ምእንቲ ረዳእቲ ዲያቆናት ኣንበብቲ መጽሓፍቲ መዘምራን ንልምን ኣሎና ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ምእንቲ መበለታት ንረዳእት ዘይብለን ንልምን ኣሎና ኣክሊል ድንግልና ክህቦም ንእግዚአብሔር ውሉድና ዋልን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና እግዚአብሔር ዓስፊ ትዕግስቶም ክህቦም ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ብትዛውያንን ምእመናን ንልምን ኣሎና ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ ምዋሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሒ ሃገርና ንልምን ኣሎና ጎይታ ይቅረብ ለልና ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና አሜን ኦ ጎይታ ይቅረብ ለልና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን ኦ ጎይታ ይቅረብ ለልና መንገዲ የማን ክመርሖምን ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና አሜን ኦ
أبويتا يقرب لنا من تننا يعلت سايم كبو من تطميات سمات لمن اللونا آمين وتم أبويتا خرقاكو يقرب من لنا تفزنات قويات لمن اللونا كما آمين تتم أبويتا قوتهم يقرب من لنا تسرات لمن اللونا ننا آمين بحاقرهم أبويتا كملتم يقرب من لنا تمرخات لمن اللونا قسين كون اعتمرتن كبون كنتم أقات أمهم كفلهم من تتسد سبات لمن اللونا آمين أبويتا يقرب وقلتوكو لنا سو محرس سقاون كل أغلو من سحمات ريات لمن اللونا نعرف وتخبو آمين من أبويتا تتما يقرب بتشيلك لنا سان زموت سواد لمن اللونا بدلهم كي حسبه أبو تعاون محرت مليسو بسم عرف تخبو من تزبدلو أبو تاتنا نحواتنا نحاتنا لمن اللونا آمين أبويتا يقرب زنا لنا مبدل يسرا خزن من أفلاك ساوسن عمون كملين مدري زران زر سيدن فرا خبا فرا مدرن نقلنا بصوت لمن فالسلام كخدنا نلمن اللونا أبويتا يقرب لنا بار منفذ قدس نسانس لبونا مصقوهن عبي مسومون كن مكاه عم مسرت نبياتن هوارياتن كن الناس صلتنا سمعك قبل إجابير أملاخنا قريبنا نلمنو ሰላም ለኩልክሙ
እቲ ኣብ ቅድሚኣ ደው ኢሉ ምልዕተ ጸጋ ተሓጐሲ ባሂበልጌ በላ እግዚአብሔር ምሳኺዩ ክርስቶስ ወዲ ክለምነልና ኃጢአትና ሓድገልና ተንስኡ ለጸሎት እግዚኦ ተሳሃለኒ ሰላም ለኩልክሙ ምስለ መንፈስከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ወአበይ ቀሲስ ጸሎትካ ተዘክረኒ መስዋዕትካ የምእዝ መዓዛ ዕጣን ክህነትካ ኣብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸድቅን ኣሮንን ዕጣን ዘካርያስን ከም ተቀበለ ይቀበለልካ ይፍቲ ተዘከረን ነው። አብየ ቀሲስ በጸሎትካ እግዚአብሔር መስዋዕትካ የምእዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸድቅን ዕጣን ኣሮን ዘካርያስን ካህናት ከም ተቀበለ ይቀበለልካ አሜን። ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም እግዚአብሔር ከመ ሠራሕተ ሁሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ኣብ ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብ ሓዳሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ገላትያ ምዕራፍ 5 ካብ ፍቕዲ 13 ክሳብ ፍጻሜ أحواتي نسختكم نحرنت صوعاتكم ونحرحتكم بفقري تجاززوا أمبر نتحرنت سي نسقا مخنيار خي تكبروا مالت كله تحجي بسعيكا خن نفسها أفكر بقتبل حنت قال في السمعيو نحرحتكم انت تناخسكم انت تبالعكم من قنا نحرحتكم كي تتأفقوا تتنققوا أنس بمنفس تمالالسو مو تنويت سقا أي كتفتسمون إخم بلكم اللهم
سجانتي مس منفس زصارر يمنه منفس ونتي مس سجا زصارر إيو زمنه نتي تدليو انت خيتقبرو زياتهم مصاررتي يوم منفس انت مرحكم بمنفس انت تمرحكم قنا تحت حقي أيكونكمن التقبر سجا جهوديو نسخة منزر خسات عبدان أملخوت عوت تنقلا سلئي بأسي إنئي قطعة شارع مفللاي زرقرق قناعات قتلت سخران قويلا خمزي زأمسلا خالقون إيو توم كمزي زمسلا زقبرو منقست أملاح كمزي ورسوا خمت قدم زبالكوو أقديمة إبلوكم اللخو التفر منفس قنا فقري حاقوس هركي عقلي لوحات ياونت امنت فدات يا أخلن مبال إيو نزي خمزي زمسلا زصار الروح قيلبوم التوم ناي كريستوس زبلوخ نتسقهم مسناي فتوتون تمنيتون سقيلهم مويوم هيوت بمنفس انتالياتنا بمنفس كآن ملالس نحد حدنا بمتحرراقن بمكننا انسي وداسي كنتو عين الله برختنا يا ابس اقانا يولي هبت منفس قدوس أبرئ حوارات هبت شرحاتين قدس خمس وردة أبرئ سينا أبرئ كل خاتكم من أسفن دربهم كوين يورد ሰናየ መልእክት በወሲዱ ያልተነሳ ሰላም ለኩልክሙ نسيت ووكف تهريت وسمرت كبرت ولقلت ملك منفس قدوس تفنوت مع بطرس هوارياس صلاته وبركاته هالو مثل كلنا حزب كريستيان لألم أعلم أمين ملأختي هواريا قدس بطرس قداميتي معرف 4 كاب حدا 17 دقيم كريستوس منتانا حسار مكرا خبص قبس بسقوء مكرا زصقب نسو نحاتيات حديقو إمو أتي بسقاز ترف زمن نفقاد أملاخ مبر نفتوات سب من تخيت نبرو نسخاتكم نزح حساب زي كما صوار غيركم حزوه أتي بعبدان بفتوات سقا بسخران بقوايلا بمسته بروخس عملوخو تاوت كتنبرو خلقهم نفقاد أحزاب زقبركم له زحلف الزمن يأكل نابتعيا قرخصت مساتاتهم سلازي قيوهم الناس عرفوا بقوا يقرموا اللو نساتهم نتنهيوانن نموتانن كفرد تدالي زلو صبصاب كهبئهم كمتنا يسب بسقا خينهم كفردو كمتنا أملاخنا بمنفس خينهم بهوت من تغنبرو إليو نموتان دما بسرات التنقره جناخ مودة كله نجار قريبو سلازي رأسهم قطو نسألتون نقحو فقري بزح حتيات خدني أمو قدم كله أبنا حدكم هل تبل فقري تهلهم بزي معزم زامنا حدكم قشنات تقبابلو نفس وكف كم تتقبلوا هبت سكا كم حياوت مقبتنا يتبزح زعينو تسقى أملاخ نحدكم أقلقلو زنقر تخونا كم قال أملاخ غيرو ينقر زقلقل تخونا
ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ብኡ ክብርን ስልጣንን ንዘለዓለመ ዓለም ይኹን ኣሜን። ኣሕዋተይ ንዓለምን ነታ ኣብ ዓለምን ዘላ ኣይተፍቅሩ ከመይ ዓለምን ፍትወታን ሓለፍቲ እዮም። ቅዱስ ቅዱሳን ሁርያን በይከን አምልተነ በሳህልከ ቅዱስ ስምዑ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዜና ግብረ ሃዋርያቱ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ካይማቲከ ገብረ መስቀል ዘሚካኤል ተስፋ ማርያም ጽጌ ወይኒ ንግስቲ ኣዝየ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 15 ካብ ቁጥር 25 ክሳብ 35 ምዞም እነፍቅሮም በርናባስን ጳውሎስን ምእንቲ ስም ጎይታና ኢየሱስ ክርስቶስ ህይወቶም ኣሕሊፎም ዝህቡ ሰባት ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኮይንና መደብና ስለዚ ይሁዳን ሲላስን ንሳቶም ነቲ ብኣፎም ድማ ክነግርኹም ሰዲድናልኩም ኣሎና ብዘይ እቲ እተገብአ ማለት ንጣዖታት ካብ እተሰውአን ደምን ካብ ሕንቁን ዝሙትን ደኣ ክትክልከሉ እምበር ገለ ሓለፋ ፀርኳ ከይንፅዕነኩም ንመንፈስ ቅዱስን ንዓና እንተረኣይና እዩ እሞ ርእስኻትኩም ካብዚ እንተሓለኹም ፅቡቕ ክትረኽቡ ኢኹም ድሓንኩኑ ንሳቶም ምስ ተለኣኹ ናብ አንጾኪያ ወረዱ ነታ ማሕበር ኣኪቦም ከዓ ነታ ደብዳቤ ወፈይዋ ምስ ኣንበብዋ ድማ በቲ ምፅንናዕ ተሓጎሱ ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል ማዕድዎምን ኣበርትዕዎምን ሓያሎ መዓልቲ ምሳታቶም ምስ ቀነዩ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ ሲላስ ግና ኣብኡ ክተርፍ ደለየ ጳውሎስን በርናባስን ከዓ ኣብ አንጾኪያ ደንጎዩ ምስ ብዙሓት ካልኦት ኮይኖም እውን ቃል ጎይታ ይምህሩን የበስሩን ነበሩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አበና አብርሃም ተቀበል ካብ ቅዱስ አቅዱ በጃኸም በጋዕዳ ለኻ ዘወረድ ካሉ ጎይታኸሙ መስዋዕትና ዝማዕዛዕታን ተቀበላኩን ድማ ብተሳሐለኻ ካብ ላዕሊ ላኸልና ካብ ጥዩ ጫና ኃጢአትና ንጽሃን ክንከውን
ግበረና ወመፍቀር ዘባብ ቅድምና ይጽና ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል አብቃዓና እግዚኦ ተሳለነ ሰላም ለኩልክሙ ድሕነት እንልምለልኪ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነት እንልምለልኪ ክብሪ ተመላእኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ አምላክ አደ ክርስቶስ ደስ ይበልኪ ሓጢአትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢአትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወድኽ ለምንልና بحق نقص تخون كي وانا تلنك دسي بالكي وانا عبارين عالتم كحت تخون كي دسي بالكي وانا عماني ولا عملخنا تولد كلنا دسي بالكي أبقر مقايتانا إياس كلنا بحق ما تعرقي تخون كم حالات كي روحاتياتنا من تخار قلنا خذكرنا من كلنا زويتو كثير عرقود
ቅድስት ድንግል ማርያም ዘወልደ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ቤዛኖ ተጠምቀ ብልዕሊ ዕንጨይቲ መስቀል ተሰቅለ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእሙት ሳልሳይ መዓልተ ካብ ሙታን ተፈልዩ ተንሥእ ምስጋና ናብ ሰማያት ዝዓረገ ብየማነ አቡ ዘተቐመጠ ሕያዋንን ሙታን ክፈር ከም ብሓድሽ ክመጽእ እዩ ጎይታ ይቅር በለና። ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳሃለነ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስ ሰብሖ ለአምላክነ አጽንዑ ህልና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመረፅ ዘይሓልፍ ሓጎስ ዝህብ ካብ መዐንቀፍ ፀልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና ኣመንካ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባረቱ ዘይርሕቕ ምሳቶም ዝነብር ነታ ብምፍራህን ብመርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊናኻ ዝምርምር ከይለመናዮ ዘድልየና ፈሊጥ ብፍቓዱ ይበልና። በዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ። ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ንሕና ባረትካ ነመስግነካ ኣለና ያ ስምዓና ንዓባሳት ቃል ንስብራት ምርኩዝ ንዕቡራት ብርሃን ንሓንካሳት እግሪ ንለምፃማት መንፅሂ ብሕማም ተታሕዙ መሕወይ ንፀማማቶም ዝኾንካዮም መዘለፎም ንፀልማት ከዓ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሳዕብሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመልኣ ዝፈጠርካ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዘላውየ እዚ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርከና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ሳልሳይ ጊዜና በኻ ነቕርብ ኣለና ዘይልወጥናትካ እምነት ኣፍካና ብኻ ማሰር ዝሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረቂ ዝሃብካና ዘይፍታሕ ክንፈትሕ ድማ ምሳብ በኻ ፍቕሪ ገበርካልና ኣብ ማእኸልና ክንካ ድማ ዓረግካና ኦ ጎይታ ነቶም ዝልምነኻ ስማዓዮም ኦ ጎይታ ዘሙን ልምነካ እውን ኣይንከስስ ኣብ ግዜ ክስስ ኣብ ልዕሊ ዘላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ፀሎት ሃበና
وزلالما ونقول سمعنا ولا تسنان نزختما تقبل بحاتي أزنر خصمنا كان سمع يا شو علبم نطفى زملا زوجان قلنا تقعنا الناس ملاك እግዚኦ አምላክነ መንግሥት ብሎ አሜን ይበልዎ መላእክተ ሰማይ በቸራነ ቃሉ በስሉሳ አካሉ አማኑኤል ስሙ መሐሪ አምላኽ መሐረና ይቅረ ባህል አምላኽ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀላ አእምሮ ይዓድለና እናትዎ ዘለና ጾም እግዚአብሔር አምላኽና ከምቲ ንሱ ዝደልዮ ክንፀውም ኣብ ቅድሚኡ ቅብል ክኾነልና ድማ ባዕልኻ ደግፈና ጎይታ ምሕረትካ ውርደልና መዓትካ ውርደልና እግዚአብሔር አምላኽና ንሃገርና ንህዝብና ሰላምካን ረድኤትካን ኣውርድ ዝሓለፈ መከራ ክሊልካ ብዓይኒ ምሕረትካ ተምተና ኦ ጎይታ ንዓለም ብታ ድማ ኢድካ ምሕረት ዘርግሓላ ነብሲ ባሮትካ ገብረ መስቀል ሰሎሞን ዘሚካኤል ተስፋ ማርያም ጽጌ ወይኒ ንግሥቲ ኣዝየብ ነብዚ ኩሎም ሰማዕታት ገነት መንግሥተ ሰማይ ዓርፈልና أجمرك فاسمنا نبأمت الهواري أزمهر كايم صلوة بسميات تنبر أبونا نبلا بسميات كاي قدس من قصفات انتا فقط كخمتا بسمايك ودما مدري قلنا لا تنجرانا لما أبنا نحن هنز ودلنا بدلهم كنز حدقنا لهم بدلنا وسنا حدقنا وكل خفاتنا نمبر فتنا يكسبنا من قصتين حايلين كبرين الزلالم ناتكا إمامي وادينا قبسك الماريام مناكم الجبريل ملاك سلام لك له أنا غير انجليخي سقافون انجليخي أدك بيابير بيتا سراويت سلام لك له نسغي خبا نسبر اغتيخي رما تنكم برغي وملي تسقى بيابير مساخي وفسدي داسي بالكي حاجاتنا نخار قلنا ناكد ودخي يسوس كرسوس من ثانا محرز من النامين ጋዝ ተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቁር ወድኺ ጸሊና ለምንና ኃጢአትና ሀድገልና ናብን ወልድን መንፈስ ቅዱስን ክብር ምስጋና ንግባ ለምን ኩል ሰዓን ዘላለም ዓለም አሜን ተንስ እግዚአብሔር ኢየሱስ ክርስቶስ አምላኽና ቅዱሳን ደቀ መዛሙርትካን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩምን ብፅዓት እየን ዝበልካዮ ምናናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ካባኻ ንደልዮ ክንረክባ ምንጽልየሉን ንምለሉን ጊዜ ክንዝክሮም ዘኩርና ዝበሉና ዘክርና ዘክር እግዚአብሔር አምላኽና ብሞትን ዝቐደሙና ዓርፎም ንዝሓመሙን ብቁጥፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መጠንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለም ዓለም አሜን። ተቀነዩ ለእግዚአብሔር በፍርሃት ወተሐሰዩ ሎቱ በረአድ አጽንዕዋ ለጥበብ ከመ ኢይጥምዓ እግዚአብሔር ንእግዚአብሔር በፍርሃት አገልግልዎ ብርዓድ ከዓ ተሓጎሱ ኩርኡ ቀልጢፉ ይነድድ እሞ ከይኩሪ ኣብ መገዲ ኩሎም ድማ ከይትጠፍኡስ ንወዱ ስምዕዎ። መዝሙር ዳዊት ምዕራፍ 2 ካብ ፍቕዲ 11 ክሳብ 12 ተቀነዩ በፍርሃት ወተሐሰዩ ሎቱ በረአድ አጽንዕዋ ለጥበብ ከመ ይጥምዓ በፍርሃት ወተሐሰዩ ሎቱ በረአድ አጽንዕዋ ለጥበብ ከመ ይጥምዓ እግዚአብሔር
ኩልና ብኩሉ መንፈሳዊ በረኸት ይባርከና ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ምቅጥቃጥን ምስ ዘገልግልዎ በብሰዓትን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓዕ ንዘለዓለመ ዓለም ኣሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጽሓን ሃዋርያትካን ክሳዕ ወሰን ዓለም ዝላኽካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝላኽካዮም ንስኻ ኢኻ ሕጅኻ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1:30-60 ሰናይ ፍራፍ ህይወትና ክፈሪ ባርኸና ናይ ህዝብኻ በሳ ከተሓድግ ንመንግሥተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃል ወልደ እግዚአብሔር ክርስቶስ امرحنا بحيل خاد رقفنا ورنا حديكا تعرقنا كم محرت كم برلنا يتخيدنا ودسم موداتو انت تصبق يم موداتا كلنا تصبق لنا نجمرو زلنا صمدما صبوق مجمار قبرلنا عم فصامو ابصحنا سخات ريو سخات تقبلو صوم كنصوم مسناي قبري مصلوت مسخان دلي كل نجر كنصوم منفساو عبيت كنركبلو سخارد عنا نبساتا اقولتي قائماتك قبر مسكال زميكايل تسفى مريم صقي وين بسازير نفس كلهم سمادات إرترانا نفس عرفتها بلنا بحزن زلو سنان علنا كم تنها وريات زمار كايم
أب سمايات تنبر أبونا ندبلنا نتوعك لنا هاي قدس صغار تمسا وارقام تاب سماي ولما مدريخون عليت جيرانا لما هبنا نان بدلنا لهم مزحتقنا لهم بدلنا نبسنا نحتقرنا فكل وفاد حننا فتنيت تتونا منقسين حايتين كبرين زلالم ناتشاي مامين او بنتي مارم بناي قدس جبريل ملاك سلام لك بحلنا في دنجلي بسقاخو دنجلي أدى እግዚአብሔር ቤት ሰራዊት ሰላም ለቃሉ ስኺኻ ወንስትብርኽ ዲኺ ረማሕፀንኩን ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም አሜን። እንሆ ወንጌል መንግሥተ ሰማያት وصدقو زأوفينا أوفيكوك መንግሥተ ሰማያት ቀሪባላሞ እመኑን ተነስሑ። እዚ ቃል ናይ ጎይታናን መድኃኒናን ኢየሱስ ክርስቶስ ይሁን። ክብሪ መንግሥቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለመ ዓለም አሜን። ወንጌል ዮሐንስ ምዕራፍ 3 ካብ ፍቅዲ 10 ክሳብ 21 ኢየሱስ ድማ መሊሱ በለ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን? ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዝረአናዮ ንምስክር ኣሎና ነቲ ምስክርና ገና ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝወረደ ዝደየበ የልቦን ሓደ እኳ የልቦን። ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ብኡ ዝኣምን ኣይፍረዶን። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እሞ ካብ ብርሃን ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ እተገብረ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ብወዲ ዝኣምን ናይ ዘለዓለም ህይወት ኣላቶ። ቀዳሚሁ እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈበ ናብኻ ክመልስ ናብ ዓለም ዝላኽካዮ መምህርና ናብዚ መፍረ ቁርባን ኣብ ንቐርበሉ ግዜ እንድሕሪት ከይንምለስ ናባኻ ንልምና ኣለና። ብምሕረትካ እምበር ብፅድቅና ንምካሕ ኣይኮናን። ኦ ጎይታ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምና ንደልና ኣለና። ንኣና ንምድሓን ዝገበርካዮ ምስጢር ዝስጉን ደሙን ንኣናና ኣገልገልትኻ ንኩሉ ዝብኻ ንመፈራረድኸ ይኮነና ንምድሓና ንመደምሰስ በደለና ብምዘላል ነሰራሕናዮ መሰስረይ እንተዳለወ ይኹን።
وآب والد منفس قدوس نقدس سمك كبرون مسكانا كبرون يكون لهم كل ساعة زلالم عالم آمين سلام لكلكم እጅኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻን ልምን እንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት ሀበ እግዚአብሔር እንስኡ ለጸሎት ሰላም ለኩልክሙ ደግና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ምንድር ሰሊቃና ጳጳሳትና ኣባ አንጦንዮስ ልምን ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘአገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ርቱዓነ ሃይማኖት ተንሥኡ ለጸሎት ሰላም ለኩልክሙ እጅኻ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርራይኻን ልምን እንደልን ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ማህበርነ በውስቴታ ማህበረነ ባርክ በሰላም ኦ ጎይታ ብዘይ ምቆራፅን ብዘይ ምክልኻልን ቅድስን ንእድስን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና እንድሓር ዝመፅን ሰናይ መዋዕል ሃብኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኹሎም ካብ ግድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፈይት ኣእላፋትን ብሩኻት ይኹኑ بحد ودخا مسؤول منفس قدسهم بوزلك خبرهن سلطان زلالم عالم عمين كلنا بتباب እግዚአብሔር ጸሎተ ሃይማኖት ምን ባዶ አምላክ ገባሬ ኩሉ
أبو قويتانا أملخنا مدحنا يسوع كريستوس أقدمنا كم تناقرنا نلاوي مغنيا سلا زي بلو بكل زمانات اللو ينبر مجمرتان مفصمتان يبلون زي تفبرهان اللو نقو مقراب زغل يلبن كلتا أيكونن سلسون أيكونن أي وسخنون زل عالم زنبر حدا بين ينبر زي في الصورة أيكونن تايدا بوريتم بنبياتم برقص فليتنا ينا نسو جزاء كلن أملا كل فترة سلطان زلوان إيو أبوون قويتانا أملخنا مدحنا يسوع كريستوس اختيار حدا إيو عليهم كي تفترة زتولد ولد هذا مسؤول معرض غنا كله سراويت سماتات سلطانات زفات أرب دحرة زمان سبق خون زفق أرب زي سر سباي كاب قدسن كل مريم سكاز لبس زي حتيات أبسان كم سب أبي أب أفحصت أي ترغبين بترزيب مكرا مسكال بسكا مكرا مسكال تقبل ما تبصر زيت ما أنتي كم متات تفريسان سي نابز لا أبونا بسميات عرق بيمان حيل تقمت كباب سرسه نعلم وزد حنا مسابن ولدن هلو زغنا براكليزات منفس سددلنا እግዚአብሔር ዝፈጠረ ሁሉ ፍጥረት ንጹህ ከም ዝኾነ ዝድርበውን የብሉ ንብል ናይ ስጋ መብራት ህይወት ግና ናይ ስጋ ህይወት ነፍስ ግና ብኩሉ ቅድስን ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላድውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል ንሕና በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብረምን ኩሉ ምፈላይምን ሕግ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍደሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ሕፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣዩድ ኣይንገዘር ኦሪትን ነቢያትን ዝፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ተስፋ ዝፅበይዎ ካብ ይሁዳ ካብ ሱር እሴይ زتولد ኢየሱስ ክርስቶስ ስልጣኑ ናይ ባርዩ እዩ ንዕኡ ክብርን ምስጋናን ዕብየትን ባርኮትን ውዳሴን ማለት ይንኹን ለምን ኩሉ ሰዓን ዘለዓለም ዓለም ዘስብሐኑ قبل نصوص يكون جنا يقرب من سيطان سراويت بزتدالو ملكة بحو خيندد أبلبوق من بقلنا بحل النوز موت كان حساب نزلوا يقرب إذا كاب سجاور ساعات كم زنساقو كم بدما كابنا كلهم حتى نطيه دفيركم أمنا كل شيء سكان تقربكم كابو مقبالكم حاجات يبلين حاجات حلفنا يبلين حاجاتكم أبقى زارزكم يزم الله سنبر بنتنا خنكم انت ذكركم أنا خاب حاجاتكم نصيين نجينا كان قاعد استحقرن استحقن تجاربن تخفاض أو شبيدك شان زقم من تلو بقيتنا أملخنا ملحنا يشكر شوش خمس قطعون قبل علي وخمس شكع على لن يردا أبكند برخت مرجم أبكند حرقت حاجات كابجاب بهر جهنم مسات قبليو وقويتاين أملاخ إنك بار سرعة وهم سلاما فقرن كفحلنا إنك من قناعة سقاف توتنا الحق اللي فقرن سلاما بزلوا وزمان بزلنا إنا برم مزس مرها قدسانا قلقلتها تنبرون كفلني كاب سمايات ورد كام سماويان مدراويان سلام سقبر كام صحيحة مسكانا نزل عالم ناس قائم ونعاق مسكون نخلص غارب سقبر خايم هذا صحيحة لا تلو تزال سلام على كل كم بسك
ዘላለም ዘለሃኮ ለሰብ እንበለ ሙስና ዘላለም ዓብ እግዚአብሔር ንሰብ ዘይጥፋት ፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብቕ ንሰላምን ክናውልባ ዘመስኡንኻ ስብሐት እግዚአብሔር በሰማያት በሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳን እናንፅሃና ካብ ኩሉ ቂምን ቅንዓትን ካብ ኩሉ ሑዙም ምግባርን ሞት ካብ እተምፅእ ምዝካረከ ይሆን አንፅሃና ንኩልና መንፈሳዊ ምስዓነ ንሕድና ክንሰዓም ድልዋ ትግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት አምላክነ ረስየልዋነ ከመለታማ በበይናቲነ በቅድሳት ይቅረበሉልና ይቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻ እንደምካ ንውህበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስሉ መንፈስ ቅዱስን ክብርን ስልጣን ብኡ ዘለካ ለመን ኩሉ ሰዓን ንዘላለም ዓለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ምውታት ምስ ተንሥእ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ሃዋርያት ዝነገሮም እዚ እዩ። ፍቅሩን ምሕረቱን ምስ ርእሰ ሊቃነ ጳጳሳት ኣባ እንጦንዮስ ኩልና ህዝበ ክርስቲያን ይኹን። ብብዛታ ግብርቴ ዋይ ማቴዎ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስተ አዝየ ምስለ ኩሎም ሰማዕታት ዓለመ ዓለም አሜን። ምስ ብፃዩ ዝተፃልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ምስ ብፃዩ ዝተፃልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን።
ምስ ብፃዩ ዝተፃልአ እንተሎ ይሕደገሉ ኣምላኽና ከም ምሕረትካ እምበር ከም በደልና ኣይኹን ብልቡ ጥርጥር ዝሓሰበ እንተሎ ይእመን ኣምላኽና ከም ምሕረትካ ምሕረትካ እምበር ከም እምበር ከም በደልና በደልና ኣይኹን ናይ ሕልና ነውሪ ዘለዎ እንተሎ ኣይቕረብ ኣምላኽና ከም ምሕረትካ እምበር ከም በደልና ኣይኹን ኣብ ኃጢአት ዝወደቐ እንተሎ ዘይርሳዕ እዩ እሞ ኣይርስዕ ኣምላኽና ከም ምሕረትካ እምበር ከም በደልና ኣይኹን ድውይ ሕልና ዝኾነ ሰብ እንተሎ ኣይቕረብ ኣምላኽና ከም ምሕረትካ እምበር ከም በደልና ኣይኹን ተማራስሐ ንጹህ ዘይኮነ እንተሎ ይወገድ ኣምላኽና ከም ምሕረትካ እምበር ከም በደልና ኣይኹን ኣብ ትእዛዝ ኢየሱስ ዝተፈለየ እንተሎ ይከልከል ኣምላኽና ምሕረትካ እምበር ከም በደልና ኣይኹን ንነቢያት ዘቃልል እንተሎ ካብ መዓት ወዲ ወልዱ ርእሱ የርሕቕ ነፍሱ የድሕን መስቀል ኣይግፋዕ ኣይንዓቕ ካብ መዓት እግዚኣብሔር ሂደም ምስ ወዱን ቤተ ክርስቲያንን ብዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ብቂም ክህሉ ኣስተውዕሉ እግዚአብሔር ርዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋ ካብ ጥበብ እግዚአብሔር ንቀበል እግዚአብሔር ምስለ ኩልክሙ አይከተው ለአምላክ ቅዱሳን ቅዱስ በቅዱሳን በቅዱሳን ቅዱስ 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 እግዚአብሔር ቅዱስ እግዚአብሔር አምላከ አማልክት ዘሃሎ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ዘሊቃና ጳጳሳትና አባ አንጦንዮስ ፍቅርና ህዝበ ክርስቲያን ይኹን ዘለዓለመ ዓለም አሜን። ናኮተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትን ዘይማስን መዝገብ አቡነ ለዋህድ ወልድከ መድኃኒነ
ዘዝየኑ ዘዝያክም ፍቃድህ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካ ኣለና ነብስና ፍጹም እትገብር ወሃብ ህይወትና ዘይጠፍእ መዝገባ አቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቃድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ፀጋ ሓቀኛ ይምሮ ንስሑታት እተለብም ነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ፀጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሃይሊ ሃይማኖትን ዘይልወጥ ተስፋ ናበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዎ ቸያ እግዚኦ ንዛብድ ወንዜባሃከ እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ ሰዓት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ፀሓዮም መፈውሶም መገሻ ንዝኸዱ ኣቦታትና ኣዴታትና ኣሕዋትና ንሓትናን ብቁን መገዲ ምርሓዮሞም ብሰላም ብጣናን እናቦቶኦም ንምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዝዓመት እዚኣፍሮ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፁዕናዓት ሓያላት ዝኾኑ ምለስ ኩሉ ሰብ ኣብ ቅዱስ ቤተ ክርስቲያንካ ንዝእከብ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብሶም ኣብ ቁንሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትና ኣዴታትና ኣሕዋትና ንሓትና ንዓርፍ ነብሳት ኣግብርቲ ኳኢማቲከ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ምርካብ ኣብ ዝምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምጽዋትን ዘቕለቡ ኩሎም ተቐበለሎም ንተጨነቐት ሰብነት ኩሉ ሓጎስን ብፁን ማዕሰቱ ተኣስሩን ኣብ ስደትን ኣብ መርኮን ዘለውን ብመሪን መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረን ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ክሳዕ ንዘለኣለም ሓልዎምን ኣዕብዮምን ማሮም እግዚኦ ወተዛሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ሃይማኖት ኦ ጎይታ
ونعخانا مسجن نعخا ونبارخ كل ساعة لمنكا وقويتا أبو العلان مزاقبت برهانة تنقس كاب سمايات يرساليم تمتا بسلطانات قويتهم رئيس ملاقتي حيلا قاستي كبر منابرتي برهانات التلبس حقوسن دستان زخون كانوا قسنا قستاس نخلو بيدو زحزن زملخنا أبويخا حدو دخايو سوس من تدحنات ناس تسغلد ما بفقاد كايو نغمتكم تنسؤون بقال كيلان كابو سمير كخلو بو قبركا مبراق تملكتو نما تنك سرر كايو كاب كرس ستن سب كنسا بمنفس قدس ما مولادو تفلت نستوعب وقال كاخبصم هزبون قدس غيرو خسر عالكا كاب دنقل تولد تقبلوا قدوس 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 እግዚአብሔር تبعوت بتملوه سماوات ومدر قدسات سماتك هداون مكرا مسكال زرق حيبون زامن حمومات من تخدحن مكرا مسكال تقبل تذكر تذكر لكنا تذكرنا سمجسك بكما تذكر كل بفقادون حمام زتوابن حمومات قد حنسن كالكن زبول خصن عيون استقر فقرك نموتات كتسن موت كسعر نماسر سيطان كبت مكرا مسكز تقبل فقاد أبو خفصم نسيول كرقزنا هيوت عبدقيتات كخفتيو نصادقان كبر سرعات كتكل نصلمات كرح حصانات كعبي تنسايون كقهدي وبتانعو تحاوز لابتا ليتتيا بداويكم كساوست بدويه قدوسات وبطوعات اللين بلنا ورنا من كما زندو مسكن بارخ قرسون لك مزامرت تحبس زين سريت حاتيات من دخاتكم تقرس قايوم كبل عيلها بوم امين كما زندو
نزخ تقبرو خلقكم من مذكرتا يقبروا وخمو مطوا وين حويسكا أمسكنكا قديسكا ونهابكا يوم آمين آمين ወንዳመን نزيب بهاك وقيتا حجون موت كانت تنسى خاننا ذكرنا نمنك لنا نزينو موتك زيو ضعيك قدست آمن ارقدك وداقيم مساعتك نزغاك ونضامنك ونعذبك وقوعك زينا وأملاكنا غير معلم زنبركا مدحنين أملاخنا عخان بينخا نامسقناك كاز حبست زنز طواز نقربلك لنا بكلميخا خنقومنا خا خنقلقل نسخا عزيز كان يخا موسلزي نحنا بارتك او قويتا نامسقناك لنا او قويتا نابز حبست زن نابز طواز منفس قدسن حيل نكسدلنا لمنك لنا ناي قويتانا مدحنينا يسوع كريستوس سغان دم كغبرون زلالم عالم آمين يوم يوم عقلنا كم بحدشون زلالم سلاسي نزخنكا قويتا زي ابو قويتانا مدحنينا يسوع كريستوس ناخا زي مسغانا زي نقربلك لنا وخلو فطرة النفس نزرع دلك قويتا زامها زي ناخا يقبا نقدس لنا بالعلم استنا يكون زغربنا مون مفرارد نصلاي مسالقن نطفاتن كيكوننا قبلنا انتايدا نسقانا فوسين منفسنا ونمنصنع يخنلنا وقويتنا نملخنا من تعبي اسم كايلكا كبزي اسمرك حلنا كله خنرحق حيلها بنا وقويتا اباريا ما بزلا مقدسكا اوشت مقارجا باسم كان تصحفنا نانا كل مخرموت كابانا خرحق هبنا موت يسمع موي دنقص كلات ونستنطق صلاون يرقص نايطفات منفس يرعاد كيس ديابلوس يلقص زي مئمان يرحق علاوي مندب معات يهدى قناة يربح دفار يقصد فتوت ورقيت ودخام صاحب الحوالينا حوالي صاحب لنا يحنز بحريات حتيات ذلو كله يبتن وقويتا نعيد لباتنا نعخا خريان مسقانا خا قودسان كزازا خان عجلا نسخا بين خايخا نسخا كذكرا خا منفسا وبرهان هاب كله زقزال كان اكزيابير ابودون قالوا انتم تقا زقلت كالهم فصمولهم اصنع لهم امنا يمدحان تقا نزلو خا بحيل ما لسان زقزول كان نستمهروا هايمانوت اقنع كل قزي فقار كان زقبروا ادحن مبلس ردان زختامات تقبل بهايمانوت نزموت عرف وقيتانا انا ونمس كلهم قدسان كا خفلها بنا نسوم كم زسمرها خنس مركا حيلها بنا بكل لب نستبقوا እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ሄሎ ለተ
ህዝብኻ ብቕንዕናን ብንጽህናን ሓሎ ጎይታ ካብ ስጋኻን ደምካን እንቅበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻ ኸነመስግን ንወድኻን ፍቅርኻን ኢየሱስ ክርስቶስን ምስ መንፈስ ቅዱስን ዘለዓለም ዓለም ሃበነ ይበር በዘዚያከ መንፈስ ቅዱስ በዘዚያከ መንፈስ ወፈወሰነ በዝንቱ ፐርሱፈራ መበካንየወ ለኩሉ ዓለም ብሩክ ስሙ ለእግዚአብሔር ወብሩክ ዘየመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ቡሩክ ለይኩን በኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ሰላም ለኩልክሙ ኩለን ዝሓዘ እግዚአብሔር ኣብ ጎይታ መድሓኒና ኢየሱስ ክርስቶስ ንልሙነለና ኣብ ቸሩ ቤሎ ትነብር ኣብ ልዑላን መላእኽቲ ትዓርፍን ኣምላኽ ይግዛእልካ ኣለኹም ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ወንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉሩህ ልቢ ንዝግዝእልካ ጥዑም መኣዛውን ዘቕርብልካ ሃዋርያትካ
ናትካ ስልጣን ዝሃብካዮም ምእንቲ ጎይታና አምላኽና መድሓኒና ኢየሱስ ክርስቶስ ኩሉ ንዝሓዘ እግዚአብሔር አምላኽና ዘኩሎ እግዚአብሔር አምላክነ ሰማይ ኩሉ ትሕት እግዚአብሔር አምላኽና ንልምነካ ንማልደካን ኣለና ከምቲ ብጉርህ ልቢ ዝግዝኡልካ ጥዑም መዓዛ ንዘቕረቡልካ ናባርያትካን ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም አሜን። መኳንንት ለዝቀውሙ አትቱ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር አምላኽናን ህዝብኻን ርስኻን ብዓይኒ ምሕረትካ ትምልከት ንሰብኡትን ኣንስትን ባሮትካን ንደቆምን ባርኽ ብንጹህ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢአት ክኾኑ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖም ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ሞገስን ፍቓድን
بحال ودخا مسؤول سنفت قدس مسكانا صنعات مزلك لمن كل ساعة زلالة على ለእግዚአብሔር በፍርሃት እድሜ ንሰግድ ወንሴባከ ገና በዝሕ ዝተለወጠ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይነ ምሕረትካ ነፅረኒ ዝተቐደሰ ስግኡን ደሙን ንዝተቐደስ እዩ ናብ ቅዱሳን ወልድ ቅዱስ አሐዱ መንመስል እግዚአብሔር ምስለ ኩልክሙ መንፈስከ
መሐረነ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚአብሔር አምላኽና ብንጽሓን ዘለዉ ህዝብኻ ተመልከት ከም መጠነ ቤተዋትካ ይቐረበለሎም ከም በፅሕ ምሕረትካ ከበደሎም ደምስሰሎም ካብ ኩሉ ኪካ ዘውረምን ሓለወምን ዝቐደመ ኣበሳም ብሰላም የቕረልካ ነብሶም በጃኽንሎም ናብ ቅዱስ ቤተ ክርስቲያን ካዘምሮም ብሓደ ወድኻ ብጎይታናን መድኃኒናን ኢየሱስ ክርስቶስ መቆሱ ምሕረትን ምስ መንፈስ ቅዱስን ምስጋናን ጽናትን ዘለካሎም ኩሉ ሰዓት ዘለዓለም ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድኃኒናን ኢየሱስ ክርስቶስ ያሚኖም ካብን ዝቕበሉን ህይወትን መድኃኒትን ስርየት ሓጢአትን ዝውሃብ እዩ። እዚ ናይ ብሓቂ ናይ ጎይታናን ኣምላኽና መድኃኒናን ኢየሱስ ክርስቶስ ክብር ደሙ እዩ። ኣሚኖም ካብን ዝቕበሉን ህይወትን መድኃኒትን ስርየት ሓጢአትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ዝጉን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ ዝንፋፅ እዚ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ በሉ ተወገን ንግል ዝኾነት ኣብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማያዊት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ትስቢቱ ኸቶ ከም ቅጽበት ዓይኒ ወይ ከም ዘይተፈልየ እመን ካብ ብእምነት ንዝቕበሉ ንህይወትን መድኃኒትን ሕድገት ሓጢአትን ክኸውን ምንታና ሓሊፉ ሃቦ። አሜን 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 እመን እውን እዚ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ። ምስለ ዋ ሰማያዊ ኣቦ ምስራሕ ወይ መንፈስ ቅዱስ ለመን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር ኣምላኸይ ባዘብለካ መስዋዕት ስጋ ወድኻ እናሃወደ ወድኻ ምእንታይ መይቶ እዩ እሞ በዚ ኩሉ ሓጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ኃጢአት ደሰስሪ ይኹን ምእንቲ ደሞ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢለ እዩ ምስ ደሓንኩን ሰይጣን ኣብ ውሽጢ ልብያቱ ብመንቱ ጎጊእኒ እዩ እሞ ጎይታ ንጹህ ንኽሳት ስለ ዝኾነ ምሕረት ክሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካብ ኣፈልን ዓይኒ ምስሓት ካብ ዘይጸግብ ዘየቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድኃኒየን ኢኻ እሞ ንዓይን ባርያኻ ቁስ ነፍሰይን ስጋይን አንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናሰበኳኪ
ወያጀናሙሽ ማህበረነ ዮም ድንግል ባርኪ ጸሎተ እግዝእትነ ማርያም ድንግል አምላክ ታቤ ነፍሴ ለእግዚአብሔር ወተሐሰይ መንፈሴ በአምላክ መድኃኒት መሪኤ ማማል አመቱ ናሁም ያሰበጽኡኒ ኩሉ ትውልድ እስመ ገብረ ሊት ኃይለ አብያተ ወቅዱስ ስሙ ወሳይሉኒ ለትውልደ ትውልድ ለእለ ይፈርዎ ገብረ ኃይለ በመዝራኢቱ ወዘሮሙ ለህሌ አብዩ ልናልቦሙ ንፈቶሙ ለኃያላን መናብርቲሆሙ አብዮም ለትዛን አዝገውም በርበደሮ አብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክዓና ወያጨም ጸሮሮ አለማርያም ማህፀና ተሞልኮም ፍጹም ቦታከ በደማርያም ለዓለም ዓለም ዋዲ በሰላም በማኅፀነ ድንግል በሥጋችን ንጹሕን ተለብሶ ነጭ ዳንች መፍጠሪ አምላክ ገብርች ዛወፈች ንግሮ ታግርድ ጾሮ ታኻትራኖሶ ሀበች ምክር ናስጋው ናዛዚትነ እምሐዘን ወኃይለ ውርዝትነ ብርሳን በመዋለች ተጸውረ ብሎ የመዋለ ሕፃን ማርያም ዘዛለ ቅዱሳን በጊዜ ጸሎት ወጣን ወበጊዜ ንጹሕ ቁርባን ናዞትነኒ ውስተ ዘመካን ወላዲተ አምላክ ማርያም እንበለ ሰብሳብ ወርካቤ በይነ ላቅረብ ኩለችን እሲተ ቃለ ይባል በትትሞ በረከታዊች መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ እስተ ከፈትት ኢሳያስ ወልድ መንፈስ ቅዱስ በላዕለ ኅቡስቱ ወወይኑ ሰበዩ ካህን ጸጋ መንፈስ ቅዱስ ፎኑ ማእከለ ዛቲ ቅድስት ቤተ ክርስቲያን ነው ይወልጦሙ በቅጽበት አባላተ ክርስቶስ ይኩኑ በመንገድኪኑ ሰላም ለክሙ ጻድቃን ወሰማዕት ላረጉ በዛቲ ዕለት ሳሉ ቅድመ ፈጣሪ በኩሉ ሰላም ለክሙ ጻድቃን በዛቲ ዕለት ኩልክሙ ዳንሰ በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ ትሽክሩነ በጸሎትክሙ እንተ ማርያም በማኅፀነ ክርስቶስ ሥጋሁ ወደሙ ኩነኔከ ሀባ ለሀገር ወጽድቀከ ንለወለ ሀገር ሀገር ጸራ ታይተ እገሪሃ እቀብ ንግሣ ወሰራዊታ ለሀገሪትነ ኤርትራ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማረነ
ክርስቶስ በኃጢአታት ተተልዖ ሰብነተይ ክሓድር ዝግባአኒ ኮንኩን ኣነ ቖጢአካየ ኣብ ቅድሚኻ ክፉእ ስራሕ ሰሪሐ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲኸ እየ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቅረ በለለይ ኦ ህይወት ዓለም ስሬት ሓጢአተይ ድሕነት ነፍሰይ ንሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታት ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ ሓደ አምላክ። ሃይማኖት አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 58 ነዚ ብገሃድ ክብል እቶም ሰባት እዚኣቶም ከም ዝብልዎ ካልእ ስጋ ዘተንስእ እንተደኣ ኮይኑስ ስለምንታይ ደኣ እቲ ዘይልወጥ ክለብስ ኣለዎ ተባህለ። እዚ ከዓ ንቅዱሳን ይፍፀመሎም እዩ። ንሳቶም ብድሕሪ ትንሣኤ ብክብሪ ይልወጡን ይበርሁን እየመስግኑን እዮም። መፅሓፍቲ እውን ከምዚ እንዳበለ ብተስፋ ትንሣኤ ዝናዓና እዩ። ኣተዓሻ እቲ ንስኻ እትዘርኦ እንደዘይሞተ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይ ናይ ካልእ ዓይነት ፍረ እዩ እምበር እቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ። እዚ ካብ ክብሪ ዝበለ ነቶም ብርሃን ኮይኖም ዝትንስኡ እዩ። ከምታ ሐዋርያ ጳውሎስ ዝበሎ እታ እትዝራእ ፍረ ንሳ ብርህቲ ከም እትኸውን ምእንቲ ክገልጽ እዩ። ጎይታና እውን ኣብ ቅዱስ ወንጌል ብዛዕባ ትንሣኤ ፍረ ስርናይ ኣብ ምድሪ ወዲቓ እንደዘይሞተት በይናያ ትነብር እንተሞተት ግና ብዙሕ ፍረ ከም ትፈሪ ብሓቂ ይብለኩም ኣለኹ ብምባል ተዛሪቡ ኣሎ። ሐዋርያ ነታ ፍረ ዘከራ፣ መድሓኒና እውን ነታ ፍረ ንሳ ንበይና ስግኡ ከም ዝኾነት እፈልጣን ገለፃን። ኣብ ሞኸ ደኣ እንታይ ክንብል እታ ዝተዘርአት ስጋዶ ኣይኮነትን። ከምቲ እቲ መልኣኽ እንሆ ንሱ ተንስኡ እዩ ኣብዚ የለን ዝበሎ ብድሕሪ ሳልሳይ መዓልቲ ካብ መቃብር ዝተንስአ ኣካልዶ ኣካል እዩ። ከምቲ ባዕሉ ንማርያም ገና ናብ ኣቦይ ዓይዓረኩን እሞ ኣይትተንክፍኒ ዝበላ ንቶማስ ከዓ ኣእዳውን ኣእጋሩን ጎድኑን ዘርኣዮ እመን ኣይትጠራጠር እምነት ዘይብሉ ድማ ኣይትኹን ዝበሎ እዩ። እቶም ሃይማኖት ዘይብሎም ንሱ ከቶ ከም ዘይተንስአ ይዛረቡ እዮም። እዚኣቶም ጥፉኣት እዮም እሞ ጎይታና ከም ደቀሰ ደኣ እምበር እቲ ዝተንስአ ንሱ ኣይኮነን ይብሉ። ምእመናን ግና ብስግኡ ዝተንስአ ንሱ እዩ፣ በዚ ትንሣኤ እስኻ ብርግጽ ተስፋ ኮነና ይብሉ። ምእንቲ እዚ ምልክት ሽንካራት ኣየልገሰን ኣብ ስግኡ ነበረ፣ ወይ ነቲ ጎድኑ ብኹናት ዝተወግኦ ምልክት ኣየግለሶን። ኣብ ዕፅዊ ማዕጾ ኣተወ፣ እቲ ስግኡ ህያው ኮነ። ህያው ኮይኑ ተንስአ፣ ካልእ ኣይነበረን። ባዕሉ እቲ መለኮት ሓደ ስለ ዝኾነ ሓደ ስጋ ነበረ። ንሱ ግብሪ ትንሣኤ የረድእ። እቲ ዝጠፍእ ክዳኑ ስጋ ብሓቂ ዘይጠፍእ ኮነ። ሓንሳእ እኳ እንተሞተ ካብ ሕጂ ግና ኣይመውትን፣ ከመይ ናብ ዘለኣለም ህያው ለቢሱ እዩ። ግብሩ ምእንቲ ክግለጽ ብጽዕድው ማዕጾ ኣተወ፣ ከመይ ነቲ ገዚፍ ስጋ ረቂቕ ገበሮ። ንኩሎም ነቶም ብክርስቶስ ዝኾነት ምእንታና ትንሣኤ ዘይኣምኑ ብእንቲ ከሕፍሮም፣ እቲ ዝመውት ዘይመውት ኮነ፣ እቲ ዝጠፍእ ዘይጠፍእ ኮነ፣ ከመይ ንሱ ንነፍሲ ስጋኡ ፈለየ፣ ትንሣኤ ከዓ ብመንፈስ ነበረ። ነቲ ዝተሸንከሮ ምልክት ንልዳን ነቲ ብኹናት ዝተወግኦ ኣይደምሰሶን። እንታይ ደኣ እቲ ኣብ መስቀል መከራ ዝተቐበለ ብመለኮቱ መከራ ከም ዘይብሉ ኣፍለጠ። እታ ዝወደቐት ቅንጣብ ብዘይጥፍኣት ተንስአት፣ ከመይ ካብ ኩሉ ብኸፊል እዩ ዘተንስአ ኢሎም ከይሓስቡ ንሱ ኩለንተና ጥፍኣት ኣይነበራን።
اتملأخ إنه أبزي لن تنسيو بل بحقي تنسيو أما صحفتنا خاخ سحتت يلبون انتي دا نساتن هيوتنا إيه اتوم زسحاتو مغنيات زي كيو مغنيو نتو ما سار أيو سقاون عزمن رأي دهسس دما ندك مزامر تغا رأيو كمزي الطريق نزل لهم نمنفس عزمن سقاني يقولون بلوم قال بخحدت سقان مدحانينا انت بزي زرعي سباي كاب زيتنا دنقل ماريام زوسدو متحات زبالة انتلو وقوز يخون آدم بزي زرعي سباي كاب مدر خمس تولده ايتفلتن ديهم جناخا فطور مسفتاري كنملسو ايقبعنانيو كنمسلو ايقبعنانيو ازي استازاربنا يقدا بزي زرعي سباي تولده متحات لزي بلو ديو رختن راديتن نايك قدس إبيفانيوسن كل ما بتاتنا مس كلنا يكون نزل على العالم آمين. صليوا بنتيان وبنت كلهم كريستيان لا يبالون كبارو تسكرهم بسلام وبفكر يسوع كريستوس سبوه وزمروا قدوس ለሰማይ ገባል ለቀደስከ قدوس سلوس زي حبيبك من ፈቃድ በጣም ምኖስ የዋካለ ወእስየውን ይትቀደስ እግዚኦ ስምከ አሜን። ስጋን ደሙን ጌታና መድኃኒታችን ኢየሱስ ክርስቶስ መቅደስ ስጋነቱን መንፈስን ሆንካ መሃያላንተ እኮተ ወዘበህ ወለከ ስብሐት ለዓለመ ዓለም መሃያላንተ ስጋን ደሙን ጌታና መድኃኒታችን ኢየሱስ መቅደስ ስጋነቱን መንፈስን ሆንኪ وتلالهم على سمايالا سكان دم بيتنا مدحنا اسكت مقدس سكان دم فزن سبحانه لك سبحان لالهم على سمايالا سكان دم بيتنا مدحنا وسبو ولك اسمها يا لأنت ولا سبحان العالم كنت وسبو
ደምን ጎይታና መድኃኒትና ኢየሱስ ክርስቶስ اسمها يا لأنت ስጋን ነፍስን ኮንካ ولك اسمها يا لأنت ولك ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስን መንፈስን ኮንካ اسمها يا لأنت ولك اسمها يا ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስን መንፈስን ኮንካ ولك اسمها يا لأنت ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ولك ስጋን ነፍስን መንፈስን ኮንካ اسمها يا لأنت ولك اسمها يا لأنت ولك اسمها يا لأنت ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ولك ስጋን ነፍስን መንፈስን ኮንኪ اسمها يا لأنت ولك اسمها يا لأنت ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስን መንፈስን ኮንኪ ولك اسمها يا لأنت ولك ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን اسمها ነፍስን يا መንፈስን ኮንኪ لأنت ولك اسمها يا ስጋን ደምን ጎይታና መድኃኒትና ኢየሱስ ክርስቶስ لأنت ቅዱስ ስጋን ነፍስን መንፈስን ኮንኪ ولك اسمها يا لأنت ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስን መንፈስን ኮንኪ اسمها يا لأنت ولك ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስን መንፈስን ኮንኪ يا لأنت ولك ስጋን ደምን ጎይታና መድኃኒትና ኢየሱስ ክርስቶስ لأنت ንምቅዳስ ስጋን ነፍስ መንፈስን ኮንኪ ولك اسمها يا لأنت ولك ስጋን ደምን ጎይታና መድኃኒትና ኢየሱስ ክርስቶስ ቅዱስ ስጋን ነፍስ መንፈስን ኮንኪ اسمها يا لأنت ولك اسمها يا ስጋን ደምን ጎይታና መድኃኒትና ኢየሱስ ክርስቶስ لأنت ንምቅዳስ ስጋን ነፍስ መንፈስን ኮንኪ ولك
اسمها يا عندهم بيتنا مدحانيا يزبط ولك المقداس كان نرسم فزن هنكي اسمها يا أنت وتوسل ولك عندهم بيتنا مدحانيا يزبط اسمها يا المقداس كان نرسم فزن هنكي ولك اسمها يا عندهم بيتنا مدحانيا يزبط المقداس كان نرسم فزن هنكي ولك اسمها يا أنت عندهم بيتنا مدحانيا يزبط ولك المقداس كان نرسم فزن هنكي اسمها يا أنت ولك اسمها يا أنت ولك سبوه እግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክሂሎቱ ሰብህዎ በከመ ብዛዝዩ ሰብህዎ በቃለ ቀርን ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍስሕ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይብ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰም ዘተመጦን ንስእል ወንእትማሐፀን እንዘ ንሴብሖ እግዚአብሔር አምላክነ ንጉሰይና አምላኸይን ልዕለ ብለካ ኣለኹ ንስምካ ውን ባልኻ ኣለኹ ለምን ኩሉ ሳዕ ንዘላለም ዓለም አቦ ዘበሰማያት ባነ እግዚኦ ውስተ መንሱት ተመጦን እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ውን ምስጋና ቅርብ ንዘላለም ዓለም አቦነ ዘበሰማያት ታባነ እግዚኦ ውስተ
መንሶ ወናኢኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ أخي مسكان እግዚአብሔር ይዛረብ ስጋ ስለበሰ ሁሉ ድማ መቅደስም ያመስግን ለመን ኩሉ ሰዓት ዘላለም ዓለም በሰማያት አቡነ ዘበሰማያት ይትባረክ እግዚኦ ከሞ መንጽህ ነብሲ ንጻድቃን መራሒ ንቅዱሳን መመክሒ ጎይታ ኩሉ ሰዓናትካ ንዓኻ ኸሪያ ዒንቲ ናይ መንፈስ ሃበና ኣዛንና ናትካ ናበይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበ ዘውህር መፍቀሪ ሰብ ንዝኾንካ ጎይታ ኩሉ ሰዓናትካ ዕቤት ከነስተውዕል ንጹህ ልቢ ፍጠረልና ኦ ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነነ ንጹሕልና ሃበና ኦ ጎይታ ኣብን ወልድን መንፈስ ቅዱስን ናትካ መንግስትን ብሩኽን ምስጉንን እዩ እሞ ሎምን ኩሉ ሳዕ ንዘለኣለም ዓለም ምስጋናን ክብርን ንስምካ ይኹን አብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን በልዎ መላእክተ ሰማይ ጎይታ ዝተቀበልናዮ ስጋኻን ደምካን ንሕድገት ሓጢኣት ግበረልና ምሳኻ ዘንብር ይኹነልና ንስጋና ንነብስናን ዝፍውስ ኩነ ከምቲ ዝበልካና ይኹነልና እግዚአብሔር ኣምላኽና ነቶም ዘይቀረብና ድማ ብዘይኩ ህይወት ከም ዘለ ፈሊጥና ናባኻ ናብ ህይወት ናብ መድሃኒት ክንቀርብ መንፈሳዊ ትባዓት ዓድለና ሰላም ካብ ዝሓልና ኦ እግዚአብሔር ኣምላኽና ዘንኣትዎ ዘለና ጾም ንስኻ ትቕበሎ ጾም ከምቲ ንስኻ ትደልዮ ኮይንና ክንጾም ድማ ባዕልኻ ደግፈና ኣጀሚርካ ድማ ብሰላማ መፈፅመና ኦ እግዚአብሔር ኣምላኽና ንስኻ ሕያዋይን መሓረን ይቕረ ባሃልን ኢኻ እሞ ከም ግብሪ ሓጢኣትና ይትኽለና መዓትካ ናብ ምሕረት ቁጣዕኻ ናብ ትዕግስ ዝመለሰልና ንሃገርና ንህዝብና ሰላም ካውርድ ንጎረባብትና ሰላም ክሃቦም እቶም ኩሎም ዝሳቀዩን ዝስደዱን ፋሕ ዝብሉን ዘለው ድማ ምትእኽኻብ ክትቦም ንልምነካ ኣለና ዝተሰብሩ ክትዝንኖም ነቶም ዝሓመሙ ክትፍውሶም ንልምነካ ተኣስሩ ፍታሕ ልቢ ዝጨከኑ ኣራህር እግዚአብሔር ኣምላኽና ስጋውያንን መንፈሳውያን መራሕትና ናብ ድሕነትን ናብ ሓድነትን ናብ ፍቅርን ናብ ሰላምን ክመርሱና እግዚአብሔር ልቦም ከተቐንዕ ንልምነካ ኣለና ኦ ጎይታ ንዓለም ምእታዊ ኢልካ ድሕነት ዘርጋሓላ ነብሲ ባሮትካ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስቲ ኣዝየብ ነብሲ ኩሎም ሰማዕታት ገነት መንፈሳዊ ዕርፈላ ነቶም ዝሓዘኑ መፀናዕዒ መንፈስካ ስደለና እቶም ተኣሲሮም ዘለው ብኩሉ ዓይነት ማእሰርቲ ፍትሓልና እግዚአብሔር ኣምላኽና እንትን ሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን ያለትን ጌራና ለማህበልና ናንበረና ወደላደግና ደገልና ካብ ክፉ አድሕነና እምበር ፈተና አይተወና መንግስትህ ኃይልን ክብርን ዘላለሙ ገብርኤል መልአክ ሰላምታ ሰላም ለክሙ ህሊናኺ ድንግል ስጋኹን ድንግል እግዚአብሔር ወይታ ሰራዊት ሰላም ለክሙ ስኺ ካብ አንስቲ ብርክቲ ፍረከርሶም ብርኽዩ ኦ ምልእተ ጸጋ እግዚአብሔር ንሳኺ ኦ ፍስቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ሃንዳ ሓዲርኩም ርሕሩሕ ፈጣሪና ክሳብ እዚ ሰዓት እዚ ብሂወት ብድሓነ ሰላም ብበረኸት ብጥዕና ዓቂቡ ኣብ ዙርያ መቕደሱ ንቅዱስ ኣገልግሎት ኣብ ዙርያ መቕደሱ ንጸሎት ንውዳሴ ንቅዳሴ ንንስሓ ንቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፃሕዩ። ኩልኹም በዚ ዕለት እዚ ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍፅሙ እናደለኹም እናደለኽን በቲ ዘሎ ፀገም ምክንያት ክትመፁ ዘይከኣልኩም እንተኾነ ኣብዚ ዘለኹም ምኾንኩም ነቲ ቅድስት ቤተ ክርስቲያን ትህቦ ኣገልግሎት በንቃዕድዎን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት ሃገረ ቅዱሳን ሃገረ ህያዋን ይኽፈሎም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። እግዚአብሔር ቅዱስ ፈቃዱ ኮይኑ ዝሓለፍናዮ ወርሓት ዘመነ ትንሣኤ ዘመነ ጥምቀት ዘመነ ኣስተርእዮ ሓሊፍና እነሆ ሕጂ ከዓ ናብቲ ክቡር እዋን ክቡር ግዜ ናብ ግዜ ሱባኤ ንሰጋገር ኣለና። ናብዚ ዘብፅሐና ልዑለ ባህሪ ፈጣሪና ናይ ባህሪ ምስጋና ይብፃሕዮ። እዚ ግዜ እዚ ፍሉይ ግዜ ናይ ነብሲ ግዜ ናይ ሰማይ ግዜ እቲ ዝኸበረ ግዜ እዩ። ምክንያቱ ካብ ስራሕ ስጋ ዝያዳ ስራሕ ነብሲ ንስራሓሉ ካብ ድልየት ስጋ ዝያዳ ድልየት ነብሲ ንስራሓሉ ካብ ምድራዊ ሓሳብን ምድራዊ ስራሕን ዝያዳ ሰማያዊ ስራሕ ሰማያዊ ሓሳብ እናሓስበሉ ሐዋርያት ዝሰመርዎ ነቢያት ዝወጠንዎ ጎይታ ኢየሱስ ክርስቶስ ዝፈጸሞ እነሆ ሱባኤና ዓብይ ጾም ወይ ጾም ኣርብዓ ተባሂሉ ዝፅዋዕ ሎሚ ዋዜማ ኣለና ፅባሕ ሰኒ ክጅመር እዩ። እዚ ሱባኤ እዚ ከም ፈቃድ እግዚአብሔር እንተደኣ ሓሊፍናዮ ንዓና ንገዛና ንስድራና ንቤተ ክርስቲያንና ንህዝብና ንሃገርና ንኩሉ ዓለም ንበረኸት ዝኸውን እዩ። እዚ በረኸት እዚ ክውን ዝኾነልና ከዓ ከምቲ እግዚአብሔር ዝደልዮ እንተደኣ ኣሕሊፍናዮ እዩ። ሙሴ 40 መዓልትን 40 ለይትን ፀይሙ 10 ትእዛዛት እግዚአብሔር ተቐቢሉ እዚ ሙሴ ዝተቐበሎ 10 ትእዛዛት ንዕኡ ጥራይ ዘይኮነ ነቶም ሽዑ ዝነበሩ ህዝብታት ጥራይ ዘይኮነ ንዓና እውን ንምራሓሉ ዘለና ሕጊ እግዚአብሔር እዩ። ጎይታ ኢየሱስ ክርስቶስ ኣብ ገዳመ ቆሮንቶስ ከይዱ ምስ ተጠምቀ ከይወዓለ ከይሓደርኽ 40 መዓልትን 40 ለይትን ፀይሙ ምስ ጠመየ ተፈታኒ መፅዩ ብሰለስተ ኣርእስቲ ሃጣውእ ፈቲንዎ ጎይታ ኢየሱስ ክርስቶስ ከዓ ብሰለስቲአን ስዒርዎ ስዒሩ ንዓና ከዓ ሰዓርቲ ክንከውን ፀጋ ሂቡና እዩ። ብትዕቢት እንተመፅኦ ብትሕትና ብስስዕቲ እንተመፅኦ ብትዕግስቲ ብፍቅሪ ገንዘብ እንተመፅኦ ብመንኖ ጥሪት
ገንዘብ ብዘይ ምፍቃር ስዒርዎ እዩ ንዓና ኸዓ ሎሚ ሰዓርቲ ክንከውን መምርሒ ይቡና እምበኣረይ መምርሒ ክኾነና ካብዚ ናይ ሎሚ መዓልቲ ቅዱስ ወንጌል ኣቦታትና ኣብ ቅዳሴ ዘንበብዎ ወንጌል ዮሃንስ ምዕራፍ 3 ካብ 16 ክሳብ 21 ከንብብ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ሂወት ክረክብ እምበር ከይጠፍእሲ ንወዱ በጃእ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳ ኣይለኣኾን ብኡ ዝኣምን ኣይፍረዶን ዘይኣምን ግና ብስም ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚዩ ብርሃን ናብ ዓለም መፀ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው ክፉእ ዝገብር ዘበለ ብርሃን ይጸልዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽን እዩ እቲ ሓቂ ዝገብር ግና ብኣምላኽ ተገብረ እሞ ግብሩ ምእንቲ ክግለጽ ናብ ብርሃን ይመጽእ ቁጽሪ 21 እቲ ሓቂ ዝገብር ግና ካብ ብርሃን ዝተገብረ እዩ እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ ስለዚ ኣርእስትና ናይ ሎሚ እቲ ሓቂ ዝገብር ካብ ኣምላኽ ዝተገብረ እዩ እቲ ሓቂ ዝገብር ብኣምላኽ ዝተገብረ እዩ ስለዚ ብሓቂ ብቕንዕና ብንስሓ ከነሕልፎ ዝመጽእ ዘሎ ግዜ ኣብ ቅድስት ቤተ ክርስቲያን መምርሒ ትህበና ካብቲ መሪሕ ጥቕሲ ኣብዚ ሎሚ ለይቲ ዝሓደረ ተቀነዩ ለእግዚአብሔር በፍርሃት ንእግዚአብሔር በፍርሃት ተገዝእዎ ንእግዚአብሔር በፍርሃት አምልኽዎ ንእግዚአብሔር በፍርሃት ለምንዎ ተቀነዩ ለእግዚአብሔር በፍርሃት ካብ መዝሙር ዳዊት ምዕራፍ 2 ካብ ቁጽሪ 11-12 ንእግዚአብሔር በፍርሃት አገልግልዎ ኩሉ ተዝሓደረ ናይ ሎሚ መዝሙር ኣብ መዝሙር ዳዊት 100 ኩልኺ ምድሪ ንእግዚአብሔር ዕልል በልሉ ንእግዚአብሔር ብሓጎስ ተገዝእዎ ኣብ ቅድሚኡ ብዕልልታ መጹ እግዚአብሔር ኣምላኽ ምዃኑ ፍለጡ ንሱ ገበረና ባዕላትና ኣይኮናን ንሕናስ ህዝቡን ኣባጊዕ መጓሲኡን እያ ኣብ ደጌታቱ ብምስጋና ኣብ ኣጸዱውን ብውዳሴ እተው ኣመስግንዎ ንስሙ ከዓ ባርኹ ንሕናስ ህዝቡን ኣባጊዕ መጓሲኡን ኢና እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ ወንጌል ዮሃንስ ምዕራፍ 3:31 ብዙሓት እዮም ጾሞም ጾም ዘይጸውም ፍጡር ጾም ዘይጸውም ህዝብታት የለን ግን ብኸመይ ኢና ነጾሞ ነቲ ጾም እቲ ሱባኤ እዚ ብኸመይ ኢና ነሕልፎ ብንስሓ ብዕርቂ ብለውሃት ይቅረ ብምባል ብኸምዚ ከነሕልፎ ከለና ንበረኸት ክኾነና እዩ እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ ብዙሕ ግዜ ጾምና ጸሊና ክብሉ ከለዉ ብሓቂ ጸልዩ ብሓቂ ጹሙ ብሓቂ ተፋቀሩ ብሓቂ ስገዱ ብሓቂ ኣምልኹ እናበለ ሓቂ መሰረት ይገብር ነይሩ ጎይታ ኢየሱስ ክርስቶስ ክምህር ከሎ ሓቂ ሓራ ከተውፅኣኩም እያ ይብሎም ነይሩ ንሳቶም ግን ይርድኡ ኣይነበሩን ስለዚ ወንጌል ዮሃንስ ምዕራፍ 3 ቁጽሪ 21 እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ እሞ ወዲ ብርሃን ስለ ዝኾነ ግብሩ ምእንቲ ኸርኢ ናብ ብርሃን ይመጽእ እዩ ስለዚ ካብቲ መልእኽታት ናይ ሎሚ ኣብ ገላትያ ምዕራፍ 5 ቁጽሪ 13 ኣሕዋቴ ንስኻትኩም ንሓርነት ጽዋዓት ኢኹም እሞ ንሓትሕትኩም ብፍቕሪ ተጋዛዙ እምበር ነቲ ሓርነትሲ ንስጋ ምኽንያት ኣይትግበርዎ እዩ ንስኻትኩም ንሓርነት ኢኹም ተጸዊዕኹም ካብ ሓጢኣት ናፃ ክንከውን ካብ ኣበሳ ናፃ ክንከውን
ካብ ቂም ናፃ ክንከውን ካብ ህልኽ ናፃ ክንከውን ካብ ኩሉ ግብሪ ሰይጣን ናፃ ክንከውን እዩ ኣብ መስቀል ብደሙ ዓዲጉና ስለዚ ሐዋርያ ቅዱስ ጳውሎስ ኣብዚ ናይ ሎሚ መልእኽቱ ንስኻትኩም ሲ ንሓርነት ጽዋዓት ኢኹም እሞ ንሓድሕድኩም ብፍቕሪ ተጋዛዝኡ እምበር ነቲ ሓርነት ሲ ንስጋ ምኽንያት ኣይትግበርዎ እቶም ናይ ኢየሱስ ክርስቶስ ዘበሉ ኩሉ ነቲ ስግኦም ምስ ናይ ፍትወቱን ትምኒቱን ሰቂሎምዎ እዮም እቶም ኣቦታት ቤተ ክርስቲያን እንብሎም ነዚ ቅዱስ እምነት ዘውረሱና ከምቲ ንሕና ንጠምዮ ይጠምዩ ከምቲ ንሕና ንፀምኦ ይፀምኡ ከምቲ ንሕና ንቆሮ ይቆሩ ግን ነቲ ስግኦም ምስ ናይ ፍትወቱን ትምኒቱን እንታይ ገሮም እዮም ሰቂሎሞ እዮም ህይወት ብመንፈስ እንተላትናስ ብመንፈስ ከዓ ንመላለስ ምክንያቱ እቲ ሓቂ ዝገብር ካብ ኣምላኽ ዝተገብረ እዩ ህይወት ብመንፈስ እንተልያትናስ ብመንፈስ ከዓ ንመላለስ ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ ኣብ ግዜ ሱባኤና ኩሉ ግዜ ክንገብሮ ዘለና ብፍላይ ከዓ ኣብ ግዜ ሱባኤ ክንገብሮ ዘለና እዩ ስለዚ እንታይ ዝብል ዘሎ ዝሓለፈ ዘመን ይኣክል ሐዋርያ ቅዱስ ጴጥሮስ ኣብ 4:3 ቀዳማይ መልእኽቱ ኣብዚ ናይ ሎሚ ዝተሰርዐ ዝሓለፈ ዘመን ይኣክል ኣብ ዝሓለፍናዮ ዘበነ ልደት ዘበነ ጥምቀት ዘበነ ኣስተርእዮ ዝነበረ ግዜን እዚ ሕጂ ንጅምሮ ዘለና ግዜን ሓደ ክኸውን ኣይግባእን ምክንያቱ ንኩሉ ግዜ ኣለዎ ንኩሉ ከዓ ብግዚኡ ሰናይ ገበሮ እዩ ሃለዋት ነፍስና ንፈልጠሉ ሃለዋት መገሻና ንፈልጠሉ ምስ ኣምላኽና ንዘራረበሉ ውሽጥና ንሪኤሉ ሓጢኣትና ብንስሓ ንድምስሰሉ ብዙሕ ፍረ ነባሪ ስራሕ እንሰርሓሉ ወርሓትን ግዜን እዩ እቲ ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብኣምልኾ ጣዖት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል ንሰብ ገላትያ ክብሎም ከሎ እቲ ከም ፍቓድ ስጋ ዝነበርኩሞ ዝሓለፈ ዘመን ይኣክል ግናኸ መወዳእታ ኩሉ ነገር ቀሪብ እዩ ስለዚ ርእስኹም ግትኡ ንጸሎት እውን ንቕሑ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ሃልሃል ትብል ፍቕሪ ተሃልኹም ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ ነፍሲ ወከፍኩም ከምቲ እተቐበሎ ውህበት ጸጋ ከም ሕያወት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እቲ ኣብዚ ወርሓት እዚ ከንሕልፎ ዘለና ግዜ እዚ እዩ ዝኸበርኩም ህዝቢ እግዚኣብሔር ኣቦታትና ኣፍ ይጹም ዓይኒ ይጹም እዝንኒ ይጹም እምሰሚዓ ህሱም ኣፍ ይጹም እግዚኣብሔር ዘይከብረሉ ዘረባ ከይዛረብ ኣፍ ይጹም ንዓና ዝጎድእ ዘረባ ከይንዛረብ ኣፍ ይጹም ንሓውና ንሓፍትና ዘጉሂ ዘረባ ከይዛረብ ኣፍ ይጹም ዓይኒ ይጹም እዝኒ ከዓ ይጹም ካብ ምስማዕ ሕሱም እዩ ስለዚ ካብ እኽልን ማይን ካብ ስጋን ውፅኢት ስጋን ዘይኮነ ኣቐዲምና ክንጾሞ ክንሓርሞ ዘለና ካብ ሓጢኣትን ግብረ ሓጢኣትን ጨና ሓጢኣትን ዘበለ ኩሉ እዩ እዚ እቲ ሱባኤ ዝበሃል እዚ እቲ ጾም ዝበሃል እዩ ከመይ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንስ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ እግዚአብሔር ይደግፈና እግዚአብሔር ይርዳአና ስለዚ ካብ ማይን ካብ እንጀራን ተኸልኪልና ኣርፊድና እንድሕር ካብ ሓሜት ዘይፀይሙና እንድሕር ካብ ሕማቕ ምዝራብ ዘይፀይሙና እንድሕር ካብ ሕማቕ ምብሃግ እንድሕር ዘይፀይሙና ጾምና ኣብ ቅድሚ እግዚአብሔር ቅቡል ኣይከውንን
ስለዚ ከዓ እዩ ብኣፍ ነቢይ ይኤል ገይሩ ክዳንኩም ዘይኮነስ ልብኹም ቅደዱ። ስለዚ ናብዚ ሱባኤ እዚ ክንኣቱ ከለና መጀመርያ ብንስሓ ብፍላጥ ይኹን ብድፍረት ብዘይፍላጥ ይኹን ብስሕተት ዝገበርናዮ ሕርኽርኽ ዝብለና ምስ ኣምላኽ ንስሓ ክንኣትወሉ ይግባእ። ከይተፈለጠና ምስ ከባቢና ዘለው መሳርሕትና ምስ ስድራና ምስ ኣሚንና ዘቐየምናዮም ከይህሉ ይቕረ ክንሓቶም ይግባአና። ኣብ ልብና ሕርኽርኽ ተበዲለ ዝብል ሕርኽርኽ ተልና ኣምላኽ ምእንቲ ክገድፈልና ሓዳጋት ክንከውን ይግባአና። ሓዲግና ክንጾሞ ይግባአና። ብምጽዋትን ብለውሃትን ክንጾሞ ይግባአና። እዚ እንተደኣ ጌርና እዚ ፈውሲ እዩ። ምክንያቱ ጾም ትፍየውስ ቁስለ ነፍሲ ኢሉ ናይ ስጋ መድሃኒት ንስጋ ጥራይ እዩ ዝፍውስ። እዚ ከምዚ ዝመሰለ ሱባኤ ግን ነፍሲ ይፍውስ፣ ሓጢአት ዘደምስስ እሞ ሱባኤና ከም ፍቃድ እግዚአብሔር ክኸውን ምድካምና ዘይተረፈና ምጻምና ዘይተረፈና ከም ፍቃድ እግዚአብሔር ከነሕልፎ ካብ ማይን ውፅኢት ማይን ካብ ስጋን ውፅኢት ስጋን ጥራይ ዘይኮነ ካብ ኩሉ ግብረ ሓጢአት ካብ ኩሉ ሓሳብ ሓጢአት ካብ ኩሉ ጨና ሓጢአት እዚ ከዓ ባዕላህና ኣይንኽእሎን ኢና። ባዕላህና ክንገብሮ ኣይንኽእል ኢና። ነቲ ዘኽእል ኣምላኽ ብጸሎት ተሓቲትናዮ ግን ሐዋርያ ጳውሎስ በቲ ንሱ ዝህበኒ ሓይሊ ንኹሉ ይኽእል እየ። ኣነ ድሕሪ ሕጂ ክሓሚ ኣይደልን እየ፣ ግን ከይተፈለጠኒ ሓሜት ይጠብቀኒ ኣሎ እሞ ወኣምላኽ እዚ ሓሜት ዝበሃል ጾር ኣርሕቐለይ፣ ካብ ውሽጢ ኣውፂኻ ደርብየለይ። ኣነ ክቕየም ኣይደልን እየ። ኣነ ኣብ ልበይ ቃልካ ጥራይ ኣብ ከርስዐይ ከዓ እንጀራ ንማይን እምበር ካልእ ክቕምጥ ኣይደልን እየ። ከይተፈለጠኒ ግን ኣነ ብዘይደለኽዎ ግን ይቕመጥ ኣሎ እሞ ኣምላኽ ኣውፂኻ ጓሓፈለይ እንተዳ ኢልናዮ ይከኣሎ እዩ ንእግዚአብሔር፣ ሰናይ ፈቃዱ እዩ። ምክንያቱ እቲ ናይ እምነት ጉድለት ዝነበሮ ተኣምን እንተኾንካ ምስ በሎ ንጎይታ ኢየሱስ ክርስቶስ ተኣምን እንተኾንካ ዲኻ ዝበልካ ንዝኣምን ኩሉ ይከኣል ምስ በሎ ጎይታ ይኣምን ጉድለት እምነተይ ከዓ መላኣለይ። ስለዚ እዚ ጎዲልና ኣሎ መላኣልና፣ እዚ ከብደልና ኣሎ እሞ ኣርሕቐልና ቀንጥጠልና ክንብሎ እምበር ባዕልሃና ሓንቲ ነገር ክንገብር ኣይንኽእልን ኢና። ዓቕምና ስለ ዝፈልጦ ጎይታ ኢየሱስ ክርስቶስ ከዓ ብዘይ በኣይ ዋላ ሓንቲ ክትገብሩ ኣይትኽእልን ኢኹም፣ ኩሉ እትገብርዎ ዘበለ ብስመይ ግበርዎ በኣይ ግበርዎ ኢልና እሞ እዚ ሱባኤ እዚ ከም ፍቃድ እግዚአብሔር ጀሚርና ክንፍጽም ከም ፍቃዱ ከነሕልፎ ኣፍና ክፀውም ካብ ሕሙቕ ዘረባ ኣፍ ይጹም ዓይኒ ይጹም እዝኒ ይጹም እምሰሚዓ ህሱም ኩሉ ካብ ግብሪ ሓጢአት ካብ ጨና ሓጢአት ካብ ትዕቢት ካብ ስስዕቲ ብፍላይ ግን ካብ ቂምን በቐልን ናፃ ኮይንና ከነሕልፎ ናይ እግዚአብሔር ቅዱስ ፍቃድ ይግበረልና። እግዚአብሔር ቅዱስ ፍቃዱ ኮይኑ ኣብ ዑደቶ ሆሳእናሁ ብርሃነ ትንሣኤኡ ብሕብረት ብሓጎስ ብሰላም ኩሉ ጾርና ተቐንጢጡ ዘሸግረና ዘሎ ተኣልዩ ብሕብረትን ብዕልልታን ብማህሌትን ብውዳስያን ከነብዕሎ ናይ እግዚአብሔር ቅዱስ ፍቃድ ይኹነልና። ብሩኽ ጾም ብሩኽ ዓብይ ጾም ይግበረልና። ጽኒልኩም ስለ ዝሰምዓኹም ንትገብርዎ ጸሎት ኩሉ እግዚአብሔር ይስማዓኹም። ስለ ቃላቱ እግዚአብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ወወልድ ወመንፈስ ቅዱስ ምስጋና ይኹን መድኃኒ ክርስቶስ باسم قدوس بنوصح لنا
بقى مقدس نركبالونا ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ስጋ ነፍስ ድሕነ ስጋ ነፍስ በእጃ ሁሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጊያ ፋሲካና በጊያ ፋሲካና ወይታ ጎይቶ ወስዑ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሃ በሰማይ በምድር በሰማይ በምድር እምነትና ባለኸርዳና ባለኸርዳና መንፈስ በምህና ባረክ ጉባኤና ባረክ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ምስጋና ይግባካ ምስጋና ቅድስና ገበርካና በበረኸት አፍሪካና ተመስገን ኢየሱስ በምስጋና ምስጋና ይግባካ ምስጋና ቅድስና ገበርካና አፍሪካና ተመስገን ኢየሱስ በምስጋና ምስጋና ይግባካ ምስጋና ኣብ ክንደ ተሰናይ ዝገበርካና ብበረኸት ኣፍሪካና ተመስገን ኢየሱስ በምስጋና እግዚኦ ስብሐኒ ናብ ጸሎተ ያድኅስ ስብሐይት ትበልዕ ንብዓተ እግዚኦ ስምዓኒ ናብ ጸሎተ ያድኅስ ስብሐይት ትበልዕ ንብዓተ ስደተኛ ተጽላልካ ጋሻ ከምተ ማቆታተይ ኩሎ ስደተኛ ተጽላልካ ጋሻ ከምተ ማቆታተይ ኩሎ ከምተ ነዘቼዎስ ኣብ ቤተይ መጻኒ ብዓይኒ ምሕረት ተምተኒ ከምቲ ንዘይጀወዝ ኣብ ቤተይ መጻኒ ብዓይኒ ምሕረት ተምተኒ እንተጠመትካዮ ኢየሱስ ኣብ መስቀሉ ተድሕኒኻ በትቁስሉ እንተጠመትካዮ ኢየሱስ ኣብ መስቀሉ ተድሕኒኻ በትቁስሉ ነፍሰይ ናብ ኣምላኽ ማዕቆባ እንገሰካ
هاي كبرن مسجانان እግዚአብሔር أملاخنا يخون كما يحديركم كما يرفدكم كلكم أبتف على ليا بتاعكم بمرخو بزهان نصلات نعملخو نقداسي حبيركم أنا زرفدكم أبوتاتن أديتاتن أحواتن أحاتن كما يكنيكم سلام እግዚአብሔር أبززلكم ما نعخاتكم يخون እግዚአብሔር أملاخنا حجون زتمسجنا يخون مزمر ملائكتي تقبل يقبللنا نبونا أبي مرجت هادما زمهارنا على هوت يسمع لنا سمعنا هوت كن رخبلو سمعنا مجد هوت كن حزلو سمعنا دما نب سماي كن طمتلو እግዚአብሔር يردعنا أبونا كما أرستي حجم زمهارنا تحقي زجبر كاب أملاخ أيو يدبل نيرو حقي أب علمنا دليخا أي ترخبان إخا حقي كاب أملاخ رحينا نرخبا حق دما منيو تدعيلنا بعلو ويتانان أملاخنان مدحانينان إيسوس كريستوس إيو أمو إذا صباح كنت أمو إن الدالو زلنات أم دما تحقنيا قويتا تحقنيا أملاخ قويتا زوز أمويلنا خنت أمو أنت دا أخوينا حقنا قبرنا خمت التمهرنا يو سلامنا قبرنا يقرأتان دا قبرنا خنت أمو نقول لنا እግዚአብሔር ጸጉኡ يبزحلنا مخنياتو غلاطيا معرف حمشته قداماي بيتروس معرف 4 كلن بمنت عند الزاربا انت دايلنا بجبر سغاين دزاربا كابت جبر سغا خنوص كابت غبارك سغا خنرحق بحلفي حواريا بيتروس ابتا قصر سلسسي فقاد احزاب زغبركو ملو زمن تاي هونيلو ياكل يلو فقاد أحزاب زقبركم الزمن يأكل ما كابزز أمزي برخات كنركب كابزز أمزي هوات كنركب كابزز أمزي دما إذا حماق النريء زلنا صبق كنرئي إذا حماق النسمع زلنا صبق كنسمع إذن علمنا حنت جزاجر وازل حمام كورونا فيروس كنت أتقلنا أنت دعدلنا نثي أكل زبلوع يأكل لنا بحقي كنت أوم ما يابير دما كمتي أبتن بيت إساياس معرف حمسان شمنتن إتعانا زفتو حق أنياس أميلو أو أزرزير وزلو كم قرنا كنت أوم ما إذا حمام كرح قلنا زي أبها قرنان أب قرابتنان نريئو إنه سمعو زلنا وقئن ورا وقئن تميتن سمعن برساتن عنواتن كرتاتن سداتن كل نجر كغير لنا እግዚአብሔር ሎሚ أملاخنا أنت يدلينا له حق أن يصوم كنصوم يدلينا الله زخلونا علمنا نريو زلنا بزخونا نجار مفتح يبولن مفتح خامنيو كاب እግዚአብሔርዩ እሞ ኣብ ጾመና ንሓዞ እግዚአብሔር ምእንቲ ኸቅንዓልና እግዚአብሔር ምእንቲ ኸጸብቀልና እግዚአብሔር ምእንቲ ይቅረ ክብለልና ብስጋ ብነፍሲ ዝተኣስሩ ክፍትሑልና أب حزن زلو كتسانا نقولنا حميمة من زلو كفوصلنا سيطان ماريخوهم زلو بنفسي حراخ وصلنا تميتنا بسقاب ببرخت سدتنا كرتتنا بعرفتي كتكالنا لومي እግዚአብሔር ካባና እንታይ ይደልሎ حق أن يصوم يدلل لمو بحق نزصم زصمنا
كابت حقنيا أملاخ دما بسجانا برخات لنفسنا دما هوت نرخبلو صام يقبرلنا بسلام أجمرو بسلام دما يفتسمنا صام كبهال كلهم تغنم مهارت أنا حنا سجا مقاقحو ويدما صبا السوت راح يكونن نصامنا حماق نجار قديفنا صام مسمنت أتخيد متصالات يتخيد صام نبينا سقمت يتخيد الدنيا صام نبينا እግዚአብሔር አይሪአኒው صام متصالات من الدماء مستكبر مخنياتو حنت إيداي تتقعنيا صام نبينا حنت نجار تقبراي تخيلنيا متصالات كينا جنا كتسلت تخيليا متصالات كينا جنا حتى ناخد من لست تخيليا مو صامنا متصالات صامنا مسقدسات مصحفتنا نببنا صامنا سناينا جبرنا صامنا دما يقرأنا تبهلنا كنصامو እግዚአብሔር نخلنا حيلي هابنا قدما بلنا مزمور انتايلنا زميرنا نرنا مسغانا يقبأك مسغانا إلنا زميرنا نرنا كبرنا أملاخ يخون بزعلات زي كلتا سب قال كيدان 4 سب مالتيو 4 مؤمنان قدس قربان تقبلهم اللهم እግዚአብሔር نابقو انكو عبقعكم نحدقات كم قالوا نسرات حاتيات كم قالوا اب سماي زنبر دما يقبر لكم እግዚአብሔር بحانتي زنسح بحانتي تنسح نفسسي እግዚአብሔር اب سماي انت يبلي زبلنا مس ملائكتي يحقس بلنا امو نفساتنا بنسحه نفساتنا بقدس قربان كمصا خلوا دما نحنا دما خنحقس قبانا دسك بلنا يقبو امو اتهم زي قربنا زلنا دما نزي ان اتو زلنا صوم اذا صوم زي صيمك قربن لي اذا صوم زي تنسحه ناب قدس سقون ناب كبر دمون كقربلو يه إلنا وسانيه ان وسنلو زي قربنا ان قربلو زي تنسحنا نسحلو ريقنا زلنا نقربلو وديقنا زلنا خاب من الدماء ان تنسالو صوم يقبرلنا سلخلو እግዚአብሔር أملاخنا مسغانا يبصحيو حونا دتر صقاب حبرتا اللومو بدحريو بصلوت كنعصينا بسلامة جميرو بسلام يفصمنا ودو توسايناو برهانه تنسايو دما بدحانه سلام يبصحنا سلام كم حديثكم لو الزابير استمسكنا يخون بأكالن ببوستان زمتنا ما هنبب دحروها بأونلاين سددكم ما هنبب زحالة فسنبت كاب استقبل حانت عدى 25 عشر 5 موبا طلالة 200 هذا حونا كاب كانساس نايسرست مصحف تي مسجد يدخل خلت 200 حانت سدرابيت ناي أبالنت إلى 450 حانت سدرابيت ناي 10 إلى 250
ሓንቲ ኣደ ሞባይለን 100 ሓንቲ ስድራ ቤት ሞባእ ናይ ኪዳነ ምህረትን ናይ ቅዱስ ገብርኤልን ኢሎም 160 ሓንቲ ስድራ ቤት ናይ ኣባልነት ኢሎም 450 ሓንቲ ስድራ ቤት 1200 ናይ ኣባልነት 1500 ሓገዝ ናይ ሞርጌጅ ብጠቕላላ 2700 ዝሓለፈ ሰሙን ዝተፈትሐት ሓንቲ ኣደ ሰሙን ዘፍትሑ ሓንቲ ቤተሰብ ሞባይላ 50,000 ሓንቲ ስድራ ቤት ናይ ኣባልነት 50,000 ሓደ ኣቦ ናይ ወርሓዊ 20 ኢሎም 200,000 ካብዞም ሎሚ ዝተቐበሉ ሓንቲ ሓፍትና 120 ቅርሺ ናይ ኣባልነት 120 ቅርሺ ናይ ማሕበር ተስፋ 50 መብፅዓ ካብዞም ሎሚ ዝተቐበሉ መብፅዓ ካብዞም ሎሚ ዝተቐበሉ ስድራ ቤት 400 ቅርሺ 50 ናይ ኣባልነት 50 ናይ ሞባእ ብጠቕላላ 500 ካብዞም ሎሚ ዝተቐበሉ ሓንቲ ሓፍትና ሞባይላ 600 ቅርሺ ሓንቲ ኣደ ሞባይለን 100 ቅርሺ ሓንቲ ስድራ ቤት 286 ዕሽር 14 ቅርሺ ሞባእ ጠቕላላ 300 ቅርሺ ካብዞም ሎሚ ዝተቐበላ ሓንቲ ኣደ ናይ ኣባልነት ኢለን 40 ቅርሺ ሓንቲ ስድራ ቤት ካብ ፔንስልቬንያ 20 ኢሎም 210 ቅርሺ ሓደ ሓውና ከምኡውን ካብ ፔንስልቬንያ ናይ መፅሓፍ ኢሉ 100 ቅርሺ ካብዞም ሎሚ ዘፍትሑ ስድራ ቤት ሞባይሎም 300 ቅርሺ ብመንገዲ ፖስታ ዝመፀና ሞባይሎም 100 ቅርሺ ኦንላይን ሓደ ሓውና ሞባይሉ 25 ቅርሺ ሓደ ሓውና ናይ ኣባልነት ኢሉ 100 ቅርሺ ሓንቲ ሓፍትና ናይ ኣባልነት ኢላ 100 ቅርሺ ሓደ ኣቦ ናይ ኣባልነት ኢሎም 450 ቅርሺ ሓደ ሓውና ናይ ሞርጌጅ ናይ 221 ኢሉ 100 ቅርሺ ሓንቲ ሓፍትና ናይ ሞባይላ 100 ቅርሺ ሓንቲ ሓፍትና ክልተ ግዜ 40 ቅርሺ ናይ ሞባእ ሓንቲ ሓፍትና ናይ ኣባልነት ናይ ወርሓዊላ 50 ቅርሺ ሓደ ሓውና ናይ ሞርጌጅ ኢሉ 100 ቅርሺ ሓደ ሓውና ናይ ሞርጌጅን 100 ቅርሺ ናይ ኣባልነት 50 ቅርሺ ጠቕላላ 150 ሓደ ሓውና ናይ 20 ናይ ወርሓዊ 20 ኢሉ 615 ቅርሺ ሓደ ሓውና ናይ ሞባይሉ ናይ ኣባልነትን ናይ ሞባእን ኢሉ 60 ቅርሺ ሓደ ሓውና ናይ 20 ኢሎም ሞባይሎም 150 ቅርሺ ብኦንላይን ዝመፀ ብዜል ዝመፀና ማለት እዩ ትማልኻ ኦፍ ኮርስ ኩሉ ግዜ ፀሪ ክንሪኦ ከለና መቸ ሰባት መመፅኦም ከም ዝሪኦ ዘለዋ ኣሕዋትና ትማል እውን መፅአን ኣቦና ኣቦይኖም መርጌታን ሓውና ዮሴፍን ካልኦትን ኮይኖም ተሓባቢሮም ነዚ ቦታ ከፅሪዎ ኣርፊዶም ይኣኒልና ብማሕበር ተስፋ ዝተዋሃደን ካልኦትን ደቂ ቤተክርስትያን ተሳተፉ ነይሩ እሞ ይኣኒልና ካልኦትን ከምኡ ድሌት ዘለክን ዘለኩም ንማሕበር ተስፋ እንተተወኪስኩሞም ወይ ንዮሴፍ ኣብቲ ታሽሞ ኩልኩም ብሓንሳብ ከይከውን በብተራ ምእንቲ ክንገብሮ ወይ ከዓ ናትናው መደብ ከይህልወና ሓንሳብ ጥምቀት ስለድህሉ ሰዓታት ክወስድ ይኽእል ኣብዚ ዘይጠቅም ግዜኹም ከይተጥፉ ኢልና ኢና እሞ ብድሕሪት ሓበሬታ መፀኒ ኣሎ እሞ ሓደ ሓውና ናይ ሞባይሉ ዝሓሰብክዎ ዝኸድክዎ ተሳኺዑለይ ኢሉ 100 ቅርሺ ሞባእ ሰዲድልና ይኣኒልና እንዳበልኩ ሰናይ ሰንበት ርሑስ ፆም ከዓ ይግበረልና ንኩልና
أدننه أرشتكم ቅድመ እግዚአብሔር አምላክነ በደገብሩካ እነ ከመ ይባርክሙ እግዚአብሔር ይባርክ ወይስሐለን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕል ኣበሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕል ኣበሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕል ኣበሎምን ብክቡር ደም ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ዘጠኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታትን መኳንንትን ካህናትን ምእመናንን ቅዱስ ህዝቢ ንፁህ ዘበን ማዕቆቦት ከም ዝፀዋዕኻ ቤተ ክርስቲያን ክሓልዋ ብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹም ቅዱስ ስጉእ ዝበልዓኹም ክቡር ደም ከኣሰተኹም ፍልጠትን ብዘይፍልጠትን ሓጢኣትን ዘገበርኩም እንቲ ስጉእ ስጋ መለኮትም እንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋሓትም ብዝሓለፈ ይመሓርኩም ብዝመፅኻ ይሓለኹም ብኣኹን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ በል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓለኹም ብኣቡን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርኸና ዘተቀበልና የስጉን ደመን ሕርገት ሓጢአት ዝኾነና ኩሉ ሓይል ሰላም መንፈስ ንረግ ስልጣን ሃበና ምሕረት በረት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ወህይወተ ረከብነ ባይለ መስቀሉ ወደ ኢየሱስ ክርስቶስ እትያከ እግዚኦ ናብ ክትንእሰያነ መንፈስ ቅዱስ እታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታንና ቤትና እታውና ድማ ብሰላም ግበረልና ምሳናኹን ወጎይታ ዝተቐበልና የስጋኸን ደምካን ሕድገት ሓጢኣት ግበረልና ነቶም ዘይቀረብና ናብኡ ክንቀርብ ድማ ብምሕረት ምሳህልኻን እግዚአብሔር ኣምላኽና ናብ ቤትካ ክንኣቱ እሞ ካብቲ ቅዱስ ማዕድኻ ክንካፈል ትብዓትካ ዓድለና መንፈስካ መርሓና ወጎይታ ዝኣቲናዮ ዘለና ፆም ጀሚርና ክንፍፅም ሕቶና ክምለሰልና እግዚአብሔር ኣምላኽና ምሕረትካ ክወርደልና ድማ ከምቲ ንስኻ ትደልዮ ኮይንና ክንፀውም ድማ ወጎይታ ምስ ተባዓልካ ዓድለና መንፈስካ ለኣኸልና ቅዱስ እግዚአብሔር ኣምላኽና ነቶም ኩሎም ኣብ መከራ ናብ ስቃይ ናብ ሽግርን ዘለው ድማ ምሕረትካ ከተውርደሎም ንልምነካ ኣለና ነቶም ዝጠመዩ ኢድካ ኢድ በረኸት ዘርግሓሎም ነቶም ዝሓመሙ ፈውሶም ባሒሎም ዘለው ኣክቦም ቆሲሎም ዘለው ዘንኖም ቶም ዝሓመሙ ፈውሶም እግዚአብሔር ኣምላኽና ንዓለም ምእታ ኢድካ ኢድ ምሕረት ዘርግሓላ ንሃገርና ንህዝብና ወጎይታ ይኣኽለኩም ክትብለና ንልምነካ ኣለና ንኩሎም ባሮትካ ሰብኡትን ኣንስትን ዓበይትን ናእሽቱን ብዙሕን ውሑድን ሕቡእን ጉድን ዝኾነ መብኦም ናብ ቤትካ ንሰደዱ ድማ በረኸትካ ከተፍስሰሎም ጉስነትካ ከተዕዘሎም ንልምነካ ኣለና እግዚአብሔር ረድኤትካ ሃብ ወጎይታ ምስ ተባዓልካ ክትዕድለና ምኩለንተናና ናትካ ምዃንና ፈሊጥና ብኣኻ ንዓና ንበረኸት ኮነና በቲ ንሕና ንገብሮ በቲ ዝሃብካና ኩለንተናና እግዚአብሔር ኣምላኽና ንዕዮኻ ንኣገልግሎትካ
نعخا خنجزا بزيكا خالق جزاء خيه اللي ونا دم حليف كايت هابنا كم قال كاربلنا نجزيابير تجزؤ زين برختنا نسلامنا نهداتنا نحلوانا إمو نعخا تجزا نفس حيزنا حنركباي تقدفنا وقيتا لخلو تمسكنا بسمايات نبر ربنا نبلنا سواعك لنا كاي قدس من جستخ فاتك خمتا بسمايكم ودما مدري يخون لا تنقيرانا لهم هابنا احنا نزبدل لنا بدلهم خمس حرقنا لهم بدلنا بسنا حدقلنا وكفاد هنا نمر فتنا يتوتونا من قستين حايلين كبر نزل عالمنا تقايم امين وادينا قدس كل مريم بنا قدس جبريل من الله سلام لك اللهم حنا خدن قلي خير بسقاهن قلي خير ادق جاهر كيدا سرا سلام لك اللهم نسخ خبنا سبرختي خير فرما حسنكم برخي وهم لتسقى جابر مساخي وبزيد لسبركي هاتنا حرقنا فتوى رئيس كرسوس من ثانا محمد لمن النامين متى دي ولا ابن ክንወፅእ ከለና ከምታ እዚኣ መስመር ሒዝና ዘለና ሓሊና ዘለና ታርሕቅና ሓሊና ታፍ ደገ ኣለዎ ቁርሲ ሒዞም እንዳሓዝና ክንወፅእ ኣብዚ ርሕቀትና ሓሊና ኣብዚኣ ኣብታ ክንወፅእ ከለና እንተዚ ሓሊናያ እዚ ኩሉ ዝወዓልናዮ ኣፍሪስናዮ ማለት እዩ እሞ ኣብኣ ተሓባበሩና ክንወፅእ ከለና ታርሕቀትና እንዳሓለና ንውፃእ ይኣነየለይ ሰናይ ሰንበት